ወጠነ፣ ወጠነ። ያሬድ ካህን ያሬድ፣ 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 ያሬድ ካህን ያሬድ፣ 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 ያሬድ ካህን ጥዑመ ልሳን መሠረተ ዜማ ወጠነ፣ ወጠነ። ያሬድ ካህን መሠረተ ዜማ ወጠነ፣ ወጠነ። ያሬድ ካህን ያሬድ፣ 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 ያሬድ ካህን ያሬድ፣ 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 ያሬድ ካህን ጥዑመ ልሳን። ሰምቻለሁ ዜማውን ቅዱሳን ኣበው መሪጾምኺ፣ መሪጾምኺ ስለ ዝወጹ ካብ ሲኦል ሓዊ። ክድሕን እየ ድንግል ብኣኺ፣ ድንግል ብኣኺ ኣድሕንኒ ኢለ ምስ ጸዋዕኩኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ተርሕቕለይ ኢኺ። ፈታሒት ሽግረይ ኣኽሊለይ ኢኺ፣ ኣኽሊለይ ኢኺ፣ ኣይቅየምን እዩ ለዋህ ልብኺ። ቅድሚ ስእልኺ ክሰግድ እየ፣ ክሰግድ እየ፣ ኣደ ጎይታየ ክዝምር እየ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ተርሕቕለይ ኢኺ። ዋሕሰይ ኢኺ ድንግለይ ኣደይ፣ ድንግለይ ኣደይ፣ ስምኪ ዝፈለጥኩ ብንእስነተይ፣ ኩሉ ግዜ ንዓይ ጽቡቕ ጌርክለይ፣ ጽቡቕ ጌርክለይ። እንታይ እሞ ክብለኪ ቃላት ዘይብለይ፣ ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ተርሕቕለይ ኢኺ። ኣብ ግዜ ድኻመይ ምርኩሰይ ኢኺ፣ ምርኩሰይ ኢኺ፣ ዝደገፍክኒ ብቕቱል መጺኺ። ስምኪ ንሓጥእ ዝቕድስ እዩ፣ ዝቕድስ እዩ፣ ካብ ሞት ናብ ህይወት ዝልውጥ እዩ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ተርሕቕለይ ኢኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ተርሕቕለይ ኢኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ተርሕቕለይ ኢኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ተርሕቕለይ ኢኺ። ቅዱሳን ኣበው መሪጾምኺ፣ መሪጾምኺ ስለ ዝወጹ ካብ ሲኦል ሓዊ። ክድሕን እየ ድንግል ብኣኺ፣ ድንግል ብኣኺ ኣድሕንኒ ኢለ ምስ ጸዋዕኩኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ተርሕቕለይ ኢኺ፣ ኣይቅየምን እዩ ለዋህ ልብኺ። ቅድሚ ስእልኺ ክሰግድ እየ፣ ክሰግድ እየ፣ ኣደ ጎይታየ ክዝምር እየ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹም ሰብ መጸግዕቲ ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ዋሕሰይ ኢኺ ድንግለይ ኣደይ፣ ድንግለይ ኣደይ፣ ስምኪ ዝፈለጥኩ ብንእስነተይ፣ ኩሉ ግዜ ንዓይ ጽቡቕ ጌርክለይ፣ ጽቡቕ ጌርክለይ። እንታይ እሞ ክብለኪ ቃላት ዘይብለይ፣ ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ኣብ ግዜ ድኻመይ ምርኩሰይ ኢኺ፣ ምርኩሰይ ኢኺ፣ ዝደገፍክኒ ብቕልጡፍ መጺኺ። ስምኪ ንሓጥእ ዝቕድስ እዩ፣ ዝቕድስ እዩ፣ ካብ ሞት ናብ ህይወት ዝልውጥ እዩ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ቅዱሳን ኣበው መሪጾምኺ፣ መሪጾምኺ፣ ስለ ዝወጹ ካብ ሲኦል ሓዊ። ክድሕን እየ ድንግል ብኣኺ፣ ድንግል ብኣኺ፣ ኣድሕንኒ ኢለ ምስ ጸዋዕኩኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ፈታሒ ሽግረይ ኣኽሊለይ ኢኺ፣ ኣኽሊለይ ኢኺ፣ ኣይቅየምን እዩ ለዋህ ልብኺ። ቅድሚ ስእልኺ ክሰግድ እየ፣ ክሰግድ እየ፣ ኣደ ጎይታየ ክዝምር እየ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዕቲ ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ዋሕሰይ ኢኺ ድንግለይ ኣደይ፣ ድንግለይ ኣደይ፣ ስምኪ ዝፈለጥኩ ብንእስነተይ፣ ኩሉ ግዜ ንዓይ ጽቡቕ ጌርክለይ፣ ጽቡቕ ጌርክለይ። እንታይ እሞ ክብለኪ ቃላት ዘይብለይ፣ ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዒት ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ኣብ ግዜ ድኻመይ ምርኩሰይ ኢኺ፣ ምርኩሰይ ኢኺ፣ ዝደገፍክኒ ብቁጡዕ መጺኺ። ስምኪ ንሓጥእ ዝቕድስ እዩ፣ ዝቕድስ እዩ፣ ካብ ሞት ናብ ህይወት ዝልውጥ እዩ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዒት ኢኺ፣ ሓዘን ጭንቀተይ ትርሕቕለይ ኢኺ። ናይ ልበይ ኩሉ ንመን ክነግር ብዘይ ብኣኺ፣ ንመን ከማኽር ናይ ድኹማት ሰብ መጸግዒት ኢኺ፣ ሓዘን ጭንቀተይ ትርሕቕለይ ኢኺ። በስመ ስላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምሳኹም ይኹን። ከመይ ሓዲርኩም? እንቋዕ ኣብፀሐኩም ንሰንበት። እንቋዕ ደሓን መጻኹም እንድረየይ። ፍቅርተይ፣ ላይክ፣ ሸር። ሕራይ ጸጊት፣ እንቋዕ ደሓን መጻኺ። እንቋዕ ደሓን መጻኹም ወድረየይ። ሰላምታኹም ምጣዕም። ብዝኾነ ሰላም ተባሂልኪ ኣለኺ ብስም ካልእ ሰብ። ወድረይ፣ በዚኣ ከዓ እንቋዕ ደሓን መጻኻ ናብ ገዛይ። መጺኻ ኣይትፈልጥን ኢኻ በዚኣ። ከመይ ኣምሲኹም ከ? ብዝኾነ ሰላም ተባሂልኪ ኣለኺ ብስም ካልእ ሰብ ይብለኪ ኣሎ። ወድራያ ቅጭን ዓብዪ ሰብ ሓውና። ኣሜን፣ ኣሜን። ፍቅርተ ስላሴ። ኣሜን። ወድራያ ማዕረ። ትማሊ እኮ ብጣዕሚ ኢኻ ተሰንብደኒ ነርካ። ደሓን ደሓን ዲርካ ኸ? እግዚኣብሔር ይመስገን ኢለ እኮ እየ፣ ኢለ እኮ ብስም ካልእ ሰብ ኣነ እውን። ዋ፣ እንታይ ኢኹም ብኻልእ ሰብ፣ ብኻልእ ሰብ ትብሉ? ደይብ እማ ወዲ ራያ ሕቶ ኣለኒ። ዋ፣ ለባመይ እንዳበለትኪ እያ ጸጊተይ። ኩሉ ግዜ እንድየ ዝመጽእ። እንታይ ኮይኑ ደኣ ቀለም ዘይገበርኩልካ ጸኒሐ እሞ ደኣ? ክልተ እዩ ዘለካ ሓቂ፣ ሓንቲ ነይራ፣ ሓንቲ ነይራ፣ ሓደ ግዜ መጺእካ ነይርካ እወ። በዚኣ ግን እንዳይ ዋነስ። እንታይ ኮይነ ድየ? እንታይ ትማሊ ደኣ ሰኺርካ? ደይብ እማ ወዲ ራያ ሕቶ ኣለኒ እንዳበለትካ ጸጊተይ። ንዓስከ ደይብ ወዲ ራያይ ዋላ ስራሕ ኢኻ ዘለኻ? እሺ እንድሕር ኢልካ ሊንክ ሰደልካ። ምኸረና እስከ ምኽሪ፣ ምኽሪ ናይ ሰንበት፣ ዕላል ሰንበት። ኣናእሽቲ ኣሕዋትካ። ሕቶ ከዓ ጸሓፊ ማለት እዩ ጸጊተይ። ጸገም የለን፣ ጥዕሞ ተኾይኑ ክምልሰልኪ እዩ። ናይ ልበይ ኩሉ ንመን ክነግር ብዘይ ብኣኺ ምስ መን ክማኸር። ናትና ጁቤራ። ናትና ግበራ ተባሂልክን ኢኽን ትገብራ። ዓዲ ሰለስተ ከዓ ባዕለን እየን ትገብራ። ኣይ ዘን ዓዲ ሰለስተ መቸም ጠቒመናኻ ኣለዋ ማለት እዩ። ናትና ግበራ ተባሂልክን ኢኽን ትገብራ። እንታይ እዩ ሳብስክራይብ? ንሕና ደኣ ሓሰረንቲ እንዲና እንታ ወዲ ራየ። ንሰን እኮ ለዋሃት እየን። ኣነስ ኣምሓርኛ እምበር ብዙሕ ዘይክእል ኮይነ ምሰአን ዕርክነት እዩ ጽቡቕ። ጽቡቕ ሒዝካ ኣለኻ ንስኻ። ራዩማዊት እንታይ ኢኻ ትብላ እሞ? ጎንደራዊት ዲኻ? እንታይ እያ ትብላ ነበርካ ትማሊ? ጽቡቕ ኣለካ። ኩሉ፣ ኩሉ ማለት፣ ኩሉ ማለት ሳብስክራይብ ዶ እምበር ኩሉሲ ደሓን። ኣላ ወዲ ራየ። ጸጋ ንስኺ ደይብኪ ሕተትኒ። እዋ ሓቁ ጸጊተይ ኢና ደይበ። ሽዑ ክምልሰልኪ። ስራሕ ንዘይብልካ ግን ንዓ ወላ ንስኻ። ከምዛ ትማሊ ትጋዋሕ ተኾይና ድምፂ ግን ወሎ ድያ? እወ፣ እወ፣ ወሎ ኢኻ ትብላ ዝነበርካ። ብጣዕሚ እየን ለዋሃት ብእውነት። ንሰን ማለት እዩ። እንድሕር ከይድካየን፣ እንድሕር ከፊትካ ገለ ብጣዕሚ እየን ዝመጣ ኮመንት ክፅሕፋልካ ገለ ይተሓባበራኻ በቃ። ንሕና ግን ከምዚ ምሻሎ ክስታይ ኣይኮንና። ግን ትሕብብር ትሕብብር ኣቢልካ ጽቡቕ ነይሩ ግን ኣይኮነን። ላይፍ ኣቲኻ ዶ ትፈልጥ? ላይክ ኣይትረስዑ ኢኹም። ጸጋ እያ እኮ ጓል ወሎ ዝብላ። ዋይ፣ ጸጊተይ ድያ? ጸጊተይ ደኣ ጓል ዓጋመ እንደ ትብላ። ጓል ዓጋመ በላዒት ጥሕሎ። ንዕበል ደይቢ ሓዲኹም። እቲ ሕቶ ከዓ ሕተቲ ማለት ጸጊተይ። እወ፣ ሸሞንተ ግዜ ኣትየ ኣለኹ። ሸሞንተ ግዜ። ኣነ እውን እኮ ብዙሕ ኣይኣትኹን። ብዙሕ ኣይኣትን ኣነስ። ስራሕ ስለ ዘይጥዕመኒ ብዙሕ። ምስጢር ዓቅብ። ኣሃ፣ ፈሊጥና ኣለና። ደሓን እምበኣር ምስጢርስ መሊቑ እያ። ምስጢርኩም ምስፋሕፋሕ ኢላ እያ ደሓን እየ። ኣባይ ግን ኣነ በይነይ ስለ ዘለኹ ደሓን። ኣነ እኮ ደሓን። ኣነ ማለት ጸጊ፣ ጸጊ ማለት ኣነ እየ። ንዓይ እኮ ኔት ኣየደይበንን ዘሎ። ወዲ ራያይ ንስኻ ዝጥዕመካ እንተኾይኑ ደይብ፣ ጽቡቕ ናይ ንግሆ ምኽሪ ሃበና እንዳበለትኪ። ሓቃ ይጥዕሞ ድዩ እሞ? ይጥዕመካ ተኾይኑ ንዓ ደይብ። ወዲ ራያይ ኣቦ ኩላትና። እንድሕር ዘይጥዕመካ ግን ደሓን ኣብ ግዜ ኣብ ቅድሚ ስራሕ ኣይተጽንሓዮ። ደይብ ክሕተትኒ ኣንቲ በሰሩ። ኮኔክሽን ኣየደይባን እየ። በሰሮ። በሰሮ ድያ ኸ? ናይ እንደዛትኩምሲ። ራያ ራዩማ። ሓቂ ከይመስለኪ ፍቅርተይ፣ ኣነ ጓል ዓጋመ እምበር ጓል ወሎ ኣይኮንኩን። ብኸምኡ ዝጽዋዕኪ እንተኾነ ከሞ እኮ እዩ ንዕኡ ብደስ ዝብሎ እምበር ወስኽስ ጓል ዓጋመ ኢኺ ግን። ጥሕሎ ሰሪሓ እኮ ዘይትኽእሎ። ትበልዕ ዶ ነይርካ ከ ወዲ ራየ? ትበልዕ ዶ ጥሕሎ? ኣብዚ ዘለዋ ምሳና እኮ ብጣዕሚ እየን ዘስሕቓኻ በቃ። እንታይ ኢኹም ሊጥ ዲኹም ትበልዑ ዘለኹም እየን ዝብላ። ኣልሚድናየን ደኣ እምበር። ትኽእል ዶ ማለት ትበልዕ ዶ እስኻ ኸ? እንታይ ሰሪሐልካ ድየ ዘይጥዕም ምግቢ ወይ ገዛ ከየጽረኹ ዶ ጸኒሐካ እየ በሰሮ ኢልካኒ ወዲ ራያይ። ሓደ እያስ ኣላ። ሓደ እያስ ኣላ። እወ እንዳበለ እዩ። ጽቡቕ። ጥሕሎ ዝበልዕ ወላ ሓንቲ ኣይኣርግን እዩ። ስገም ማለት እዩ። መቸም ስገም ትፈልጥ ኢኻ። ስገም ንስኹም ስዋ ዲኹም ገለ ኢኹም ትገብርዎ፣ ግን ስገም ብጣዕሚ እዩ ጽቡቕ። ኣይኣርገካን በቃ። ጥሕሎ ዝበልዕ ሰብ ከዓ ኣይኣርግን ማለት። ብጣዕሚ ጽቡቕ፣ ሓይሉ ተሪር እዩ ዝኸውን። እንኳዕ በላዕኻ። ዓድና ምስ ከድና እሞ ኸዓ ጽቡቕ ጌርኩም ኢኹም ትለምዱ። ማለት ሕጂሲ እስራኤልሲ ዘይደቀስኩም ማለት ድዩ በቃ? ከምዚ ኸማና? ይገርም እዩ። ጸጋ እወ። እዋይ፣ ጸጊተይ ተዋሪድኪ ማለት እዩ። እዚኣ እያ ኸማን እታ መጀመርያ ክትግበር ዝግባኣ። ትስእ ምስ በልካ መጀመርያ ትስራሕ ስራሕ እዚኣ እያ ማለት። ቅድሚ ኩሉ ምስራሕካ። ግን እዚኣ ስለ ዘይተነጸፈት ከኣ በሰሮ። መቸም ንስኹም ማለት እዩ። ናይ ብሓቂ ድየ ዘይደይበኪ ግን ጸጊተይ? እዛ ሕቶ ክትጸሓፍ እሞ ጸሓፍያ እንዶ። ደሓን ዋላ ብታሕቲ። መቸም ተባእስና ኣለኪ ፍቅርቲ። እዋይ ወሪድኒ። ክዓርቀኩም እምበር ኣነሲ እኳ ደኣ ከፋቕረኩም ኣጸቢቐ ማለት እዩ እምበር ባእሲ ደኣ ኖ ጌጋ። እውነቲ ኣነ ትኽክለኛ እየ ተዛሪበ። መጀመርያ መቸም ትስእ ምስ በልካ እሳያ ትስራሕ ሓቂ። ቅድሚ ቁርሲ፣ ቅድሚ ኩሉ ነገር ምስራሕካ። እምበር ጸላኢኹም ምባኣስ። ላይክ ኣይትረስዑ ኢኹም ታሕቲ ዘለኹም። ሓደ እትው ውፅእ እትው ውፅእ ኣይትበልወለይ። ላይክ ጥውቕ ኣብሉ ኢኹም ማለት እዩ። ሳብስክራይብ ግበሩ። ሕጂስ ነቲ ሰላማት ዲና ክነንብብ ዋላስ ነቲ ሳብስክራይብ ግበሩ? ኪያረይ፣ እንኳዕ ደሓን መጻኻ። ሰላምካ ይጥዓም። ፍቅርተ፣ ኣበይ ከተማ ዲኺ? ኣብ ትግራይ። ኣብ ከተማ ኣይኮንኩን፣ ኣብ ገጠር እየ፣ ግን ዓዲግራት ወይ ከዓ ዕዳጋ ሓሙስ ማለት እዩ። ማመሸይ፣ ወየ፣ ወየ ኪያረይ፣ ከመይ ውዒልካለይ? እንኳዕ ደሓን መጻኻ። ሳብስክራይብ ግበሩ። ጽብቕቲ እያ መቸም። ሕጂ መጀመርያ እቶም ትግርኛ ዘንብቡ ማለት እዩ። ሳብስክራይብ ግበር ኢሎም ኣንቢቦም ክገብረልካ እየ። ሽማግለ ሒዝካ ንዓ ደጊም እምበር ተባኢስና እኮ። ወዲ ራያይ ምስጢር ናይ ገዛካ ንደገ ኣውፂእካ። እዋእ፣ ንምንታይ ምስኻ በሰረ ትኾኒ ወይለከ? ሽማግለ ዶ ኣለኩም እንዶ ኪያረይ? ኪያሮያችን፣ ኪያሮኣችን። እንታይ ፕሮፋይልካ ኸ ኪያረይ? መፍርሒ ክምለስ እየ፣ ክምለስ እየ፣ ኣይ፣ ክምለስ እየ ትብል ሽዑ ዳኒተይ ሒዝካዮ ኢኻ። ሽዑ ኣይትምለስን ኢኻ። ብዝኾነ ደሓን። ዳኒተይ ሒዝካና ኢኻ፣ ሕራይ። ጸጋ ኣብኡ ኣይንበጽሕን። ወዲ ራያይ፣ እንተ ደኣ ፈሪሕኩም ዲኹም? ኣይትበጽሑን ኢኹም። ደሓን ኣጆኹም። ምሽ ኪያሮ በላ ኢለካ ንምንታይ ደኣ? ኖ፣ ኖ፣ ንስኺ ኪዮ ከምኡ ኢልክዮ፣ ኣነ ከዓኒ ሳብስክራይብ ግበሩ በሉ ኢለዮ። ሽዑ ናተይ ሰሚዐ ማለት እዩ ኪያረይ። መጀመርያ እውን እኮ ኣነ እየ ዝበልኩ ሓቂ ኪያረይ። ኣለኻ ዶ? ቸንቶ። ምረጽለይ ክብል ከሎ ቸንቶ በል ኢለዮ። ዋላስ ዝደልዮ ድዩ ዋላ ኣብ ልቡ እንዳጸንሐ? ሳብስክራይብ ግበሩ እያ ጽብቕቲ። ክሳብ ዝመልእ ማለት እዩ። ናበይ ደሊኻ ኪያሮ? ዓሪፍካ ተቐመጥ። ክዘወር። ዜርካ ዜርካ ንዓኻ። ወዲ ራያ ንዓንዲ ድየብ። ዓቕሊ ዘይብሉ ክያረይ ደኣ ኣብ ካልእ ካብ በፂሑ መፅእ። ሕተትና ዶ ታሕቶ ፀጊተይ ወይ ከዓ ንክሓተኩም እየ። ጸሓፉ እባ። መን እዩ ፒን ገይርዎ? ክሓተኩም ዶ? ድሕሪ ኣብኻ ፀጊተይ። ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። ባይ ፍቅርተ ዘወር ከዓ ክንብል። ሕራይ ወዲ ራያይ። እሺ። በለ ዘወር ዘወር ኢልካ ንኣኻ ኢኻ። ተዘይደቂስካ ማለት እዩ። ንዓደይ ቢለካ ከዓ ኣቢኻ። ሕራይ በል ሽኪት። ብሩኽ ምሸት ወዲ ራያይ። ብሩኽ መዓልቲ ከዓ። ብሩኽ ሰንበት። መብርሃነይ ምሳኻ ትውዓል። ጓል ወሎ ኣለኺ ዶ? ቻው በሊ በሊ። ይቅርታ ግን ናብ መሓዛኺ። ናብ መን መሓዛይ? ብስሪ ኣትያ ድያ? እንዳ ሌባ? ዋላስ ናብ መን መሓዛይ ደኣ? መሓዛይ እኮ ፀጊተይ ብስረይ ኣለዋ። ናበይ ደሊካ ሌባ? ዘውዲ፣ ኣሃ፣ ዘውዲ፣ ዘውዲ ኣትያ ኣላ ድያ? ሕራይ ሸድራየ መዓረይ፣ የቐንየለይካ፣ ክብረት ይሃበለይ። ብስረይ እኮ ዕድመኣ ነዊሕ እንድዩ። ሰላም በለለይ ካብ ዘውዲ። ሓደርኪ ፈድራየ፣ ከመይ ሓደርኪ? ሓደርኪ ግናይ። ወይ ዳኒተይ፣ እንዲኻ ደኣ ዘኪርካኒ። ዳኒተይ ኣበይ ትህሉ? ዳኒተይ። ኣይጠዓኻን ወዲ ራያ። ብስረይ ሸር በል እስከ። ሸር በልለይ። በልዮ። መሓዛይ ብስራት ጥራይ እያ ኢልክኒ ክነግራ እየ። ንመን ክትነግራ? ንዘውዱ? ኣይትውዕላን። መሓዛይ ደኣ ኣምላኽ ክበኣሰኒ እኮ እዩ ሕጂ። ዳኒተይ ኣላ። መሓዛይ ብስራት ጥራይ እያ ኢልክኒ። ኣይትነግራን ደኣ ትኸውን። ላይክ ጌርካ ሸር እስኪ በለለይ ወዲ ራየይ። ዓዲ ሰለስተ ክመጻ ምንታይ? ከመይ ውዒልካ ኣለይከ? ተበለትኪ ኣብ ስረይ ውዕሎ እኳ ወይ ዝና ዘይደቅስና ሓዲርና ኮፍና እምበር። ተረተ ዜማ ወጠነ ወጠነ ያሬድ ካህን ያሬድ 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 ካህን ያሬድ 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 ካህን ጥዑመ ልሳን መሰረተ ዜማ ወጠነ ወጠነ ያሬድ ካህን መሰረተ ዜማ ወጠነ ወጠነ ያሬድ ካህን ያሬድ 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 ካህን ያሬድ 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 ካህን ጥዑመ ልሳን። ሰምቻለሁ ዜማውን ከአባቶቼ ሊቃውንት የዕዝልና ግዕዙን የአራራዩን ሥርዓት ተወሰደ መሰረተ ዜማ ወጠነ ወጠነ ያሬድ ካህን ያሬድ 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 ካህን ያሬድ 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 ካህን ጥዑመ ልሳን መሰረተ ዜማ ወጠነ ወጠነ ያሬድ ካህን መሰረተ ዜማ ወጠነ ወጠነ ያሬድ ካህን ያሬድ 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 ካህን ያሬድ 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 ካህን ጥዑመ ልሳን። ኣነ ሓቂ ክዛረብ እየ ሎሚ። ብስረይ፣ ኩሉ ግዜ ሓቂ ምስ ተዛረብኪ መሳጉምተይ። መን ከ ሓቂ ኣይትዛረብን ኢልኪ? ኩሉ ግዜ ሓቂ ምስ ተዛረብኪ። ሰላም ሳቢተይ፣ እንኳዕ ደሓን መጻኺ። ፈቂርተይ፣ ወየ፣ ወይ ሳቢተይ ውልክፍ። ወዲእኺ፣ ወጺኺ? ካብታ ዓንተቦ ክሳብ ሕጂ ነይርኪ ከይትብልኒ። በላይክ፣ ሕራይ፣ እሺ። የቐንየለይ፣ ኣናተይ። እቲ ሸር ከኣ በለይ እስከ። ብናትክን ተመልጥሰ ማለት እዩ። ኣምላክ ሃፀይ ዮሃንስ፣ ኣምላክ ኣሉላ፣ ኣባ ነጋ ይባረክ። ኣሜን ኣሜን። ወዲ ራያይ ኣሜን። በረኸት ተመሓላለፈና። ራይማ ላየትካ ሳቢተይ። ሰላም ሳባ ሓፍተይ። ብስር ምስር። ኣሜን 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 ሳቢተይ፣ ኣሜን ዛናተይ። ሳቤ ሳቤ ብስር በሰሮ ባንተ እንታይ ኢኹም በዛ በሰሮ በሰሮ ትብል ዘለኹም? ሕጂ በሰሮ እንዳተባሃለ ጸኒሖምሲ ንስኽን ከዓ መጺኽን በሰሮ ትበሃላ። ራይማ ሓወይ ናይለትካ እያ ሳቢተይ። ወዲ ራያይ ኣለኻ ዶ ዋላ ኸድካ? ራይማ ኣቦ ኩላትና ኣለኻ ዶ? ሳቢተይ ናተይ ዝፈትወኪ ኢላ ዕምበባ እናሃበትኪ እያ። ናይ ፍቕሪ ዕምበባ። ወፂኺ ዲኺ ሕጂ ሳቢተይ? ላይክ ኣይትረስዑ፣ ላይክ። ኣለኹ ግን ተስፋ ቆርጥ ኣንታ። ኣለኹ ግን ክኸይድ እየ። ሕራይሲ ሕራይ ወዲ ራየ። ጸላኢካ ይኺድ። እሺ፣ ከመይ ኣሎ ሰንበት? ንሕና እኳ ስዑድያ ዘለና እኳ ክንደየናይ ግን ኣብ ዓዲ ክሳይ ዘለኹም ወዲ ራያይ እምበር ተዓዲልካ ኢኻ ግን ንስኻ ብእውነት ኣብ ቅዱስ ሃገር። ሰንበትሲ እንታይ እንታይ ኢኻ ትገብር? ኣለኽና ኢኽና ሓቀይ? ሳቤተይ ብስራይ፣ ጸጊተይ፣ ወዲ ራየ። ሰንበትሲ እንታይ እንታይ ኢኻ ትገብር? ፍቅርተይ ወየ ወየ ሳቤተይ ኣለና ኣለና ናተይ። ሰንበትሲ እንታይ እንታይ ኢኻ ትገብር? ወዲ ራየ ይኸድ ኣሎ ኮይኑ እምበር እንታይ እንታይ ትገብሪ ሳቢተይ? ማለት እንታይ ይግበር? ንፈልጥ ኢና ኩላትና፣ ግን ነቲ ሓደ ሓሳብካ ሓደ ይገልጽ፣ ነቲ ሓደ ከዓ ሓደ። ኣብ ዓድና እኳ ሰንበት ኣኼባ ይገብሩ፣ ሰንበት መርዓ ይገብሩ፣ ሰንበት ተስካር ይገብሩ። እዚሲ ጽቡቕ ድዩ ዋላ እንታይ እዩ? ሰንበትስ ከመይ እያ? ማለትክስ ካባኺ ናባይ ይቀርብ። ማለትክስ ካባኺ ናባይ ይቐርብ ኣምላክ ትብሊ ዘለኺ። ማለተይ ኣባህላይ ደኣ እስኻ ኣብቲ ቅዱስ ሃገር ኢኻ ዘለኻ ማለተይ። ኣብ ቤተ ክርስቲያን እሞ ኸዓ ኢየሩሳሌም እስራኤል ኢኺ ትብሉ ዘለኹም። ወይ ግን እቲ ኮመንት ኣይተረድኣንን ኣነ። ወዲ ራየ ይቐርብ። ሓቃ እንድያ ደኣ ብስረይ ብላዕሊ ኮይና ክትንብብ እብይ ተብላ። ኣብዚ ኮንካስ ብጣዕሚ እዩ ዝኣብየካ። ሳቢ እቲ ናትኪ ንዓይ። ሰንበት ምስ ጓል ወሎ ኣራኽበኒ ኢለ። ሰንበት ምስ ጓል ወሎ ኣራኽበኒ ኢለ ይጽሊ ይውዕል። እዋይ ከራኽበካ እዩ፣ ክተራኽበካ እያ ሰንበት ክብርቲ። እዚ ደኣ ኣየናይ ኮይኑ? ኣነ እኮ ከምኡ ኣይኮንኩን ኢለ፣ ኣብ ዓድናሲ ሰንበት ተስካር ይግበር፣ መርዓ ይግበር፣ እድር ዶ ገለ ዶ ገለ ዶ ይግበር። ሕጂ ጽቡቕ ድዩ ዋላ ኣይጽቡቕን? ሰንበት ግን ካልእ እያ ትውዕል። ሰንበት ንሓመመ ትርእየሉ፣ ዝተኣሰረ ትበጽሐሉ፣ ኣብ ገዛኻ ኮፍ ኢልካ ትውዕል ምስ እግዚኣብሄርካ። ኣብ ዓድና ግን እድር፣ መርዓ፣ ተስካር ገለ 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 እዩ ዝግበሮ ሰንበት። ሕጂ እዚስ ኣድላይ ድዩ እየ ዝበልኩ እምበሪ፣ ጸሎት እውን ማለት እዩ። ኮፍ ኢልካ ኣብ ገዛኻ ደገ ከይወጻእካ ጸሎትካ እንዳብጻሕካ ቤተክርስትያንካ እንዳኸድካ ጻዕዳኻ ተኸዲንካ ትውዕል። እዚ ግን እቲ ድሕሪ ስደት ገለ ኩሉ ንምነዮ ህይወት ማለት እዩ። ራይማ ራይማ ብስር ኣነ በሰሮ ራይማ ልብኻ ሰልሉ በቃ እወ ሰልሉ። ጓል ወሎ ክብል እየ እምበኣር ኣነስ። ሳባ ኢሂ ሓጢኣት ኣለዎ ድዩ? ሓጢኣት ደኣ ኣበይ ክህልዎ? ከማን ጸሎትካ ይበጽሕ እምበር ሰንበት ትጽሊ። ሳቢ እወ ወይ እወ ኣለዎ። እንታይ ኣለዎ? እስኪ ከዓ ሳቢተይ። ኢሂ ሓጢኣት ኣለዎ። እወ ኣለዎ። ንዓይ ኣመልሰ ትኾን ዘላ ማለት እዩ። ንዳኒ ንምጽኣ ክከይድ እየ በቃ። ኣምጽኤስ ብስረይ ኣነስ ናፊቐያ። ኣምጽያ ጓልኒ። ከመይ ከመይ ዝብል ለባም ይብሉ ዓበይቲ ኣቦታትናሲ። ከመይ ከመይ ዝብል ለባም። የላ መልስሉ ሳበይተይ። ኣነ እኳ ጽቡቕ እየ ዝብል። ሓጢኣት ዘለዎ ሕማቕ ዘለዎ ኣይኮነን ግን ንደቂ ወይ ምስ ሳቢ እዚኣ እታ ጌጋ ትኾን ዘላ። እስከ ንደቂ ዓድኻ ገዲፍካ ስር ጥርብ ናብ ካልእ። ኣይ፣ እንዳበኸየት እያ። ቀኒእኪ ዲኺ? እንዳሰሓቐት እንዳበኸየት እንዳገረማ እዩ። ሳቢተይ ወዲ ራያ ይግደፍ። እንታይ ኢሉ መሲልካ ዓንተወይ? ንስኽን ግበራ ከይተባሃልክን ኣይትገብራን ኢኽን። ንሰን ግን ግበራ ከይተባህላ እየን ዝገብራ ኢሉኒ። እምበር እኮ መጀመርያ እኮ ከምኡ ኢለየ ነይረ እየ። ሕጂ ኣከያይዳና ነመዓራሪ ማለት እዩ። ኩሎም ናብአን ከይከዱ። ኣነ ኣብ ዩቱብ ከፍ ክብል ከለኹ ብዘይ ፍሽኽታይ፣ ዳኒተይ፣ ስራይ፣ ወዲ ራያይ፣ ፈለገይ እውን ምስ ኣሕውስ ኣብል ደስ ኣይብለንን በቃ። ናበይ ከዮም ከይዶም? ናይ ብሓቂ እውነት ስድራና የለውን ኣለዉ ሕጂ ናበይ ከይዶም? ክያረይ እኳ መፂኡ ነይሩ ሕጂ ክምለስ እየ ኢሉ ከይዱ እምበር። ስራይ ምዕባይ ጠፊኡ፣ ዳኒተይ ጠፊኣ። ፍቅር ሓቂ እኮ እየ፣ ምሽ ከመይ ኢልካኒ ኢኻ ወዲ ራያይ? ግበራ ከይተባህላ ኣይገብራን ኢልካኒ። እወ ቀኒአ ራዩማ ናተይ እንዳዕለልክያ ስረ ኣጆኺ ኣይትቕንኢ። ኣይ ንሕና ምእንታን ክንዕሪ ኢለ እንዲ እምበር ብስራት ኣይከማክን ደኣ መዓረይ። ወይ ፈለገይ እውን ዓይኒ ዋናይ ብሓቂ እንዳ ኣነሲ ለሚድና በቃ። እቲ እንተዘየሎም ከዓ ደስ ኣይብለካን። ትማሊ ድብቕኑ ትማሊስ ፈተና ነበራ። ሕጂ ኸ ናበይ ከይዳ ዳኒተይ? ብመሰንጀር እስኪ ደውላ። እሞ ኣንሕናስ ሽግር የብልናይ፣ ምስ ዝኾነ ሰብ ጣጣ የብልናይ። ዋእ ዋእ ሳባ እታ ጓል ወሎ እኮ ንስኺ እኮ ትኾኒ ዘለኺ። ዋእ ወድረየ። ደሓን ዋላ ስቕ ክብል ደሓን። ውልክፍ ንዓኺ ግድቲ። ብስረይ ከይዳ ምጽእዮም እስኪ ደውላ ዳኒተይ። ትማሊ ኣብኡ እንዲኻ ደቂስኪሲ ብጣዕሚ ሓሪቃ እያ ግን ዳኒተይ ኣብኡ ደቂስኪ ሓናን። ራይማ ኣነ ድየ ዝኸውን ዘለኹ? እንድዒ እንታ ዳሽ ከ እንታይ እያ? ሳባ ዳሽ እታ ጓል ወሎ እኮ ንስኺ እኮ ኢኺ እኮ ኢኺ እኮ ትኾኒ ዘለኺ ማር። ብሓቂ እየ እኮ። ግደፍ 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 ይብሉ ኣቦይ ስብሃትሲ። ግደፍ ወዲ ራያ። ክንደይ ሰብ ኣሎ እኮ ስቕ ኢሉ ዝርኢ ኣሎ እኮ። ላይክ ግበሪ ግን። ደሓን ዋላ ስምዑ ግን ላይክ ኣይትረስዑ ኢኹም። እንተኾነ እተው እተውታ ዘይደቀስኩም። ዳኒተይ ኣዶ ፍቅር ፈለገይ ኣቦ ሓቂ ስራየ መስሕብ። ፍሽኽታይ መኽሰብ ወዲ ራያይ ኩርዓት ዓደይ ለባመይ መስተውዓሊ ኣብርሸይ ጎይታ ጠባይ ወዘተ ወዘተ። ሓደ ሰብ ረሲዕኪ፣ ዋና ሰብ ረሲዕኪ። ወዘተ እዚኦም ደስ ክብሉንን ፍቅርተይ እውን ኣለኪ ኢኪ። ዋና ሰብ ረሲዕኪ። ዋና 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 ዋና። ሕራይ ወይ በስመ ኣብ። ዋና ሰብ ረሲዕኪ መድሃኒተይ መድሃኒተይ እውን ረሲዕክያ። ዋና ሰብ ደኣ እሞ ደሓን ከይዕንቀፍ። ክጽሕፈልኪ እየ ጽንሒ፣ ሓንቲ ቃል ክጽሕፈልኪ እየ። ወይ እዚኣ ሳባ ኖ እታ መሓዛኺ። መንእሰይ መሓዛይ ትኾን ዘላ። መን እያ መሓዛይ ትኾን ዘላ? ጓል ወሎ? እኮሞ ለባማይ እየ እኮ ንሱ። እሱ ደሓን ከም ትሑዝ ኢልኪ ኢኺ ሒዝኪ ማለት እዩ እሞ። ሕጂ ዳኒተይ ክትመጽእ ድያ ኣይትመጽእን? እንታይ እዩ ደው ኢሉ ዘሎ ሰብ? ዋላ ንስኺ ብኽልተ ቴሌፎን ኢኺ ዘለኺ። ለባማይ እዩ እኮ ንሱ። ራይማ ዜድያ ዜድያ። እኮ ኣይ፣ ክብረት ይሃበልና። በስረይ ብጽቡቕ እመለስ። ኣይ፣ ጸጊተይ፣ እስኺ ደኣ ትሕስቲ እንዲኺ። እስኺ እሞ፣ መዲ እሞ፣ ኣነ እሞ፣ ንሕና ደኣ ትሕዛት እንዲና። ምሽ ጽሕፍ ኣለኹ፣ ለባም መስተውዓል ኢለ። እንድዒ፣ ናይ ወዲ ራየ መሲልኒ እንድዩ ብኡ ገይረ። ኣሃ፣ ለባመይ መስተውዓል። ኣብርሸይ ጎይታ ጠባይ። ወዲ ራየ ኩርዓት ዓዲ። ብኡ ገይረ እንድየ ደኣ ወሲደዮ። ለባም፣ መስተውዓሊ፣ ኩሉ ንወዲ ራየ ሂበዮ። እወ፣ እወ፣ ተረዲኡኒ ሕጂ ደኣ። ጸጋይ። ተረድእኒ እባ። ሕራይ፣ ሕራይ፣ ሕራይ። ሕራይ። መዛግምተይ። ብስራተይ በዓልቲ ቁመና፣ ግርማ ዓድና፣ መን ከማኺ ሃልውልና፣ ንበርልና፣ ቆንጆ ጓል ዓድና። ኣሜን። ሕጂ ማለት ወዲ ራየ ከምዚ ኣብ ኢድካ ጌርካ ዘሎ ክትደርፉ ገለሲ ከምዚ ቦቦ ገለ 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 ትብሉ ደስ ክትብለኒ ንሳስ። ሕጂ እዚኣ እዛ ጽሕፍቲ እዚኣ ኣንቢብካ ከመይ እያ ትበሃል ነይራ? ከምዚ ቦቦ ገለ ዝብል ኣብቲ ዝባን ኢድኩም ጌርኩም ትገብርዎ። ኣነ ደስ ይብለኒ ብእውነት ራያ። እና ብስራተይ ኮመንትኪ ኣንብቢ ማለት እዩ። መልሲ ናይ ደቂ ኣንስትዮ። ብጣዕሚ እየ ደስ ትብለኒ ብእውነት። ናይ ራያ እሳ እዩ በቃ ደስ ትብለኒ ነይራ ቅድም። ናይ ደቂ ኣንስትዮ ሓንሳብ። እ? ሕራይ። ጉማይ፣ ጉማይ ማለት። እወ፣ ምሽ ብዙሕ ትዛረቡ ገለ ጉማይ፣ ጉማይ፣ ጉማይ ገለ እንዳበልኩም ሽዑ በቲ ኢድካ ጌርካ ሃቦቦቦ ገለ ትብል። ሕጂ እዛ ናይ ብስራት ኣንቢብካ ከምኣ ትብል ማለት እዩ። ጉማይ፣ እወ፣ ከምኡ ማለት። ኩርዓት ዓድና፣ በዓል ቁም ነገር፣ ዓብዪ ሰብ። ወዲ ራየ። ጸጊተይ ደኣ እንታይ ከምዚ ኣስክ ኣቢልኪ ትሰምዒ ኣለኺ? ሕቶ ከኣ ሕተቲ እባ። ምሽ ሕቶ ክሓትት እየ ኢልኪ ነይርኪ። ናይ ግድን ድዩ ደይቡ ክምልሰልኪ ኣለዎ? ወይለከ። እ? ሓቦ ብዝብል በቃ ኣይተረዳእኹምን ዘለኹም። እወ፣ ከምዚ ኣብ ዝባን ኢድካ ጌርካ ዘሎ። እወ፣ ወዲ ራየ። እንታይ ኮንካ ስሒቕካ ደኣ? እንታይ ዝገብሮ? ዳንን ፍቅርተን ከ ድእስ መን ናብ ወዲ ቀይርወን? ለማንኛውም ደስ ይብል። ኣይ ስኻ ክላእ። ከም ገለ ከይዳ እንድያ ተቐይራ ነይራ። ሕጂ ደኣ ገይረያ ኣለኹ። መሳጉምተይ ገለ ገይረያ እየ ደሓን። ተቐይራ ነይራ እምበር። ንምጽሓፍ ብዙሕ ስለ ዘይጥዕመኒ እየ ከተንብቢ ሰሚዐ እምበር። ናትኪ ኮመንት ምስ ኮነት መጺኻ ትምልሲ ማለት እዩ። ሕጂ ጸጊተይ ስለ ዘየላ ኣብኣ ተፍታ ጽሕፍቲ ኢኺ ትምልሲ መጺኺ። ጸጋይ ጸገም የለን ክብረተይ። እንዳበለት እያ በለሳ ቤተይ። ብስረ ንዕስከ ደይበ ንዐ ከዓ ኣብኡ ከይትድቅስ እምበር። ትማልኮ ኮፍ ኣቢልኪ ደቅስኪ ድራየይ። ብስር ኖ ኖ የለን። ብስር ኖ ኖ የለን። ወድራየ ተረዲእካ እንትኾን ተስፋ ይገብር ኣነ ከመይ ከም ዝደለኹ። ደሓን ዋላ ክሰደልካ እቲ ኣነ ዝፈልጦ ዝብልዎ። ሕቶ ከዓሲ ጸጋ እኮ ከንፈራ እዩ። ጸጋ እኮ ራይማ ይቀንእ ኣለኩ እየ። ዋ ተሳሳቢ ዝብልዋ ቆልዓሲ እንታይ ኮንኪ ቀኒእኺ? ምሽ ዓንተው ተባሂልኪ ኢኺ ቀኒኤልኪ? ወዲ እንታይ ዝበሃል ወዲ ቀናእ ኣይፈጠር። ጽቡቅ ጌርኪ። እወ ሊንክ ተጸቂጡ። ወዲ ራየይ ወለላዋ ከ ከመይ ኣላ? ወዲ ራያ ወለለይ ወለይዋ ከመይ ኣላ? ደስ ኢልኒ ምቅናእ ፍቅርተይ። ደስ ኢልካ ድዩ ቅንእ እዩ? ጓል ወሎ። ጓል ወዲ እወ ደሓን ሕጂ ኸ? እንታይ ዝፅሕፍ ዝመፀኒ ዘሎ? እንኳዕ ደሓን መፃእኺ ብስረ። በስመ ስላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም እግዚኣብሔር ምሳኹም ይኹን። ከመይ ሓዲርካ? እግዚኣብሔር ይመስገን ብስረይ። እንኳዕ ደሓን መፃእኺ። ከመይ ሓዲርኪ? ሳቢተይ መን ከማኪ? እግዚኣብሔር ይመስገን። ደሓን ሓዲርኪ? እግዚኣብሔር ይመስገን። እንታይ ደስ ስሕቐኝ? ሳቢ እንደ ስሕቐን ዘላ። እስኪ ታሕቲ ገዛ ድማ ሓደርኩም ኩሉ። ኦኬ። በለይ እስከ። ኦኬ። ታሕቲ ገዛ ከመይ ሓዲርኩም? ደሓን ዶ ሓዲርኩም? ወዲ ራያየ፣ ኣየዋኒ፣ ኣልማኻ ፍግም የብለኒ። ከመይ ሓዲርካ? ደሕና ዲኻ? ከመይ ኢኻ? ስራሕ ከመይ እንኦ? ይስማዓኒ እዱ ዋላሲ ኣይስማዓኒ? ሳቢ በሰረይ ከመይ ሓዲርኪ? ጸጋ ከላ ድያ? ጸጋ መንቀኛ? ኣላ ስቕ ኢላ ትሰምዕ። ጸጋ ቀናእ። እዋይ ራያ ማለት እዩ። ኦኬ። ሕራይ ብዝኾነ ኩልኽን ከመይ ሓዲርኩም? ከመይ ኣርፊድኩም? ኢለ ተኸታተልቲ ፍቅርተ ክርስቶስ ኣብ በሪ ዘለኹም ደሞ ፍቅርተ ስላሴ፣ ዘን ፍቅርተ ክርስቶስ ከመይ ሓዲርኩም? ኩሉ ሓደ እንድዩ። እና ኣብ በሪ ድማ ዋላ ሓንቲ ኣይትከስብኹም እትብልኩም ከመይ ሓዲርኩም? ከመይ ውዒልኩም? በሊእኹም ኣሕዋተይ መዓረይ ንፋለጠኩም። ሳብስክራይብ እንድሕር ዘይገበርኩም እውን ትጥውቑልና ንዓና እውን። እግዚኣብሔር ይመስገን ብስረይ መዓረይ ወለላይ። ኣየወ ቅድመኻ ፍግም የብለኒ መዓረይ ደኣ። ከመይ ኢኻ እሞ ስራሕ ከመይ እንኦ? እና ይብለኩም። ትማል ድማ ብልቢ ይቕሬታ ማለት እዩ ወዲ ራያ ኣየዋይ መዓረይ ኩርዓት ዓድና። ኣታ ኣነ ኣብቲ ራእሲ ትንብል ተይለከነው እየ ዝብል ዘለኹ እንታይ እየ ኮይነ እንዳ ብጣዕሚ እየ ደኺመ ማለት እዩ። ትማል ብፍላይ 2 ሰዓት ጥራይ እየ ደቂሰ ውዒለ ማለት እዩ። ስለዚ ኣይትሓዙለይ። ምስ ደቂ ወለዮ ከውዕል እየ ክስሕቕ ከየርፍድ እሞ ካብኡ ድቃሰይ ይኸይድ ማለት እዩ። ወዲ ራያይ ራያ ራያ ማለት ነው ይብላኻ ንሰን እውን ከምዛ ምሳይ ዘለኻ። እንታይ ድጠቅም ብስረይ? ንሰን ድቅስ እየን ዝሓድራ። ሽዕኡ ንሰን ተሲአን ይኣትዋ። ንሕና ከዓ ከይደቀስና ንጸንሕ። ሽዑ እሱ እኮ ጸገም። ይነበበለይ ኢሉ። ሳቢተይ መን ከማኺ የለይ እኳ ሓንቲ ትዳርገኪ ንግስቲ ምዃንኪ ኣይትዘንግዒ። ኣረ ጉደይ፣ ኣረ ጉደይ ዛሬ ፈላ። ኣረ ምንድን ነው የሚለው ኣንተ? ኣታ እቲ ናትና ግጥሚ እንኳዕ እዞም ናትና ዘይርእኹም እዚ ግጥሚ እዚ ዳሽ ዳሽ ዝመልኦ በቃ እቲ ዳሽ እንታይ ገባር እዩ? ግጥሚ ከይትብልኒ ግጥሚ ግጥሚ ድዩ? እንዳዘርኪ ዘወሪ ድቅሲ ዘወሪ እሞ ክድቅስ እንደ እናዘርኩ እንዳዘርኩ ካብኡ ይድቅስ ካብኡ ይትስእ ቀልጢፈ ካብኡ በቃ ከምኡ ደቂሰ። ካብኡ ትማልሲ ከምዚ ምስ ወዲ ራያ ከዕልለስ ትም በል ኢለ ናብ ትርኣሰይ ንቐፅ ኢለ እውን ኣሎ። ፍቅርተይ ኣንብብዮ። ኧረ ኣይስማዓካ ድዩ ዘሎ ወዲ ራያ ደሞ ንዓባ ሰብኩ። ሳቢተይ መን ከማኪ የለን እኮ ሓንቲ ትዳርገኪ ንግስቲ ምዃንኪ ኣይትዘንግዒ። ኣጸቢቓ ኣንቢብና። ሕዚ ክንደይ ዓንቀጽ እዩ ዘሎ? ሕጂ ኪ ዝነበረ ዒ ጌርካዮ። እዚ ጌጋ። ኤክስ ኤክስ መጀመርያ። ሳቢተይ ኣለኹ ዳ እንትውልክፍ መልሲ። እንታይ እዩ? እንታይ ኣቅኒእካይ ጉደይ? ኣቅኒእኪ። ኣሃ፣ እንታይ ኣቅኒእኪ ጉድ ራያ ሰትየ። እንታይ ኣቅኒእኪ ጉድ? ራየ ሰተየ፣ ራየ ሰተየ ፍግም ምንድን ምን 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 ሳቢ ራየ ሰተየ ፍግም ለኣነ ልውጠይ ዝርግሕ ኣነ እንታይ እዩ ምባል? ኣይ፣ ናይ ራያ ብጣዕሚ ፈቱ ግን ኣነ ክእል። እስከ በል ስረይ ቅድሚ ሳራየ ካዳ ፍግም። ኣቲ ሳባየ ኣደዋ ቅድሚ ፍግም የብለን እንተኾንኺ ተገብረኪ ኣነ ደኣ እይዋ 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 እናሲ ሳብየ ኣደዋ ለውጠይ ናተይ። ሕጂሲ ስምዒ ዶ፣ ኣነ በዚ ግጥሚ እዚ ኣይቀልዕ እንድየ፣ በምንም ተኣምር ኣለኒ ኣነ። ኣሎ ኣሎ ከምዚ ልብኻ ደስ ዝብል ግጥሚ ኣለኮ። ወዲ ራያይ ግን ንምዃኑ ማለት እዩ ግጥሚ ገጢመ ከይትብል ሕጂ። ይነበብያ ኣቲ ንዕድና ክደ ንዕድና። ንሳ ድያ ሕጂ ኸ ከንብብ እንታይ ማለት እዩ ወደይ? ንዕዳ ንምንታይ ድና ኢልኩ መሲልኪ ንዓይ እንታይ እኒ ብስራት እንግሊሽ ጥራይ ኢኺ ክተንብቢ ዘለኪ። ምኽንያቱ ኣነ እንተንቢ እቲ ካልእ ጽሑፍ ስለ ንርኢ እዚ ከንብብ ከለኹ እቲ ከንብብ ከለኹ እዚ ወይ ሕራይ ድየ ሕራይ። ወዲ ራያ እንታይ እዩ ሕጂ ከንብብ? ኣቕሲልካ ንወዲ ራያ። ንሳ ድየ ከዓ ከንብብ? ኣቲ ካልእ ተጻሓፈ ድሉ እያ ተንታይ ዝገብራ ወይ ጽሒፍካ ክተን ንሳ ኣንቢብናዮ ኣነ ብስር ኣነ ክልተ ግዜ። እና ንድሕሪት ዝነበረ ንቕድሚት፣ ንቕድሚት ዝነበረ ንድሕሪት ገይረ ክንብሉ ማመን። ኣይ፣ ኣነ ኣይትሰኣል። እታ ትስሕቃ ዘላ ኣነ ወንደስኪ ኣነ ወንደስኪ ራይተይ ኣይ ናይ ሳቢ ደሞ እስኪ ኣይ ሕረ ዶ ዝኾነ። እዚኣ ማለት እዩ። ስቕ በሊ፣ ሕጂ ከም ዝበሊ እየ። ሳቢ ቅድመ ክደኣነ ፍግም የብለኒ። እዚኣ ትኸውን። ኣዳይ ኾነት ሕድግ ኢሉ። ሕዚ ይነበብ። እዚኣ ጽሑፍስ ይነበብ። እዚኣ ካብ ግጥሚ። ሕጂ ከዓ ይነበብ ክብል እዩ። ሰማ። ሳቢተይ ከዓ ኣደ ደኣ ረኺባ ማለት እዩ። ራይማ ራያ ራይማ ኣቆለምጠለይ። ኣቆለምጠለይ። ወዚ ኩሉ እወ፣ ኣነ ግን ዝኽእል እንዳቆላመጠ። ንሕና እውን እናተቋላመጥና ኣይተቋላመጠና ይብል፣ ሰብ እውን ኣቋላመጠና ኢሉ ክልምን ከም እዚ ዓለም ጊና ይብል ስራጌሲ ዓለም ጊና። ዓለም ጊና ይብል። ናበይ? ምስር ዓለም ጊና ኢለካ ኣይተስሕቀኒ። መዓር እዩ ዓለም ጊና። ብጣዕሚ። ስራይ መዓረይ። ወይ ዝኾነ ነገር ተሪኡ ማለት እዩ። ዓለም ጊና። ዓለም ጊና። ይገርመኒ ግን ኣብዚ ዩቱብ ካብ ዘጽልአኒ ምቁልማጥ እንድዩ። ወያ ከምኡ እዩ ምስ ተባሃለ እዩ። ንባብ ብስራት ኣርባዕተ ነጥቢ እኮ የብሉን፣ ሕውስውስ እያ እኮ ተብሎ። ትግርኛ ወዲ ራየ፣ ሓዳስ ዝነበረ ሓሳድ፣ ሃኒ ዝነበረ ሃናን ዶ ተሓዋውሶ? ክነግረኪ ስምዕኒ ሕጂ። ወዲ ራያ ንምንታይ መሲልኪ ከምኣ ኢሉ? ኣነ ዘንዎ ጽሑፍ ዝግጠም ግጥሚ ከንዎ ስለ ዘምሲ ስለ ዝሰምዐኒ፣ በቃ ኣዳሚ ኢለ ኣተምስል። ምትናት ተምሓርኒ እስኪ ኣይትስሕቕኒ። ሕዚ ኣዳሚ ብታ ናቱ ዝተገጠመ ግጥሚ ብችክት ክምልስ መቸም ከምዘይሕልፍ ለባመይ ትፈልጡ ኢኺ። ሰለስተ ግዜ ኣርባዕተ ግዜ ክፈልወሎም ከለኹ እንታይ እዩ ዝወዲ ክፅሕፍ ወያ ብግጥሚ እንድዩ ዝስዕሮም ንኩሎም። መቸም ናይ ወዲ ራየ ግጥሚ እኮ ፍልይ ዝበለት እያ ደሓን ብዓቕሙ ከዓ ስቕ ትበሊ። ምስራት እንድሕር ሪኣቶ ምስቲ ክትብላሲ ወዲ ራያ ድዩ ወላስ ኢድካ እዩ ዝተበርከ ትብለኒ። ወያ ፍቅርተሲ ደሓን እየ ብዙሕ ስለ ዘይትነብርሲ ደሓን ፀገም የለን ክትሓልፈኒ ክትሽፍነለይ እያ ኢለስ። እሞ ብላዕሊ ብስትር እንድየ ዘለኹ። እታ ሰክታም የፅልአኒ ከዓ ትብለከ ናብ ቆለመፀክለን ናባዓልክሲ ምቁርማጥ ፈይቲ ብዝሒ ክሳዕ ስለዚኣኻ እሞ ከመይ ድዩ ማለት ኣነ ሕጂ ንወዲ ኣቆላምጠኒ ኣይብልን እየ። እንታይ ድየ ኣቆላምጠኒ ክብሎ? ዘቆላምጥና ዘሎ ባዕልና ኢና ንፈልጦ ውሽጥና ተወዲኡ ነብስና ተወዲኡ። ፍቅርተይ ኣቆላምጥኒ ትብል ዲኺ? ዋይ ወሪድኒ ኣነ ይብልኒ። ከምኡ ፍቅርተ ስላሴ ኢኹም ትብልኒ። ካብ ብስራተ ገብርኤል ዝፅውዕኒ ኣነ ሕጉስቲ እየ እና ብዝኾነ ግን ሳቢ በሰሮ። ወዲ ራያ ወዲ ራያ ከመይ ኢልካ ክትፅውዕኒ? ፍቅርተ ስላሴ። ኣነ ንኩሎም ታሪክ ንልኣሎ ወደይ ክሳዕ ማዕበይና ንሓም ፀጋይ ሳቢ እዛ ሳቢ ግን ኣይጠዓያን መስለኒ። ኣታ ኣይትቕንኣ ቀናት ኣይትኹና ሕደጋ ቅንኢ ኖ ኖ። ኣይቀኒኣ እንድያ ግጥሚ መስሓቅ ግጥሚ ኣምፂኡ ዘሎ ሕጂ ወዲ ራያ ንዓኣ ክብል እኮ ስለ ዝቐንአት። እወ ምክንያቱ እዚኦም ክብለክን ምክንያቱ ክነግረክን ንምንታይ መሪፅኪ እዚኣቶም ኢልክ እንተኢልክናኒ ክነግረክን ኸነ ምክንያቱ ቶክ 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 ኣቢለ ማለት እዩ። ግን እንታይ ሞ ክገብረልክን እዩ እንድሕር ተስተኻኸልክን እኮ ገና እኮ ከግጥም ከ ናይ ደቂ ኣንስትዮ መን እያ ቀዳመይቲ ትስራዕ መን እያ ካብ ውጭ ትኸውን ካብ ኣውስትርያ ማለት እዩ። ብዝኾነ ደርጓዕጓዓይ ኣይትጥረእዎ። ራዩማ ሕቶ ኣለኒ። ኣይ ራዩማየ ክነግረካ እባ ኣብታ ናይ መቐደመይ ገዛ ኣብታ ናይ መቐደመይ ገዛ ይብለካ። ክንደይ ሰዓት ኮይኑ በለ ሕዚ ቤተ ቅድስቲ ኣርሴማ እዩ። እንኳዕ ደሓን መጻኺ። ጓል ገዛና እያ መስለኒ። እንኳዕ ደሓን መጻኺ። ንራያ ራዩማ ከዓ ሳብስክራይብ ግበርሎ ንሳቢተይ። ይነበብ እንታይ እዩ ጽሒፉ? ንዓና እኳ ይገርፈና እዩ ዝኸውን። እስኪ ቤት ቅድስቲ ኣርሴማ ንራያ ራዩማ ደምርዮ ኢኺ። እዋይ ቤት ቅድስቲ ኣርሴማ ወሰማይት ለራያ ራዩማ ደምርዮ ኢኺ። ከምዛ ኢልካ ደሊኻ? ንሳቢተይ እና ንወዲ ራያ ራያ ራዩማን ደምርዮ። ኣዲ ንዓይ ዘይፍቀደት ንሳ እንድሕር ንዓይ ዘይፍቀድኩም ኣይትድምረኩምን እያ። ሰብስክራይብ ከይትጥውቁሎም ንዓይ ዘይፍቀድኩም ማለት እዩ። ወይ ጉድ ምጽኣት። ብፍላይ ንሳቢ ማለት እዩ። ሓፈት ኢልካ ከይትኽድ ንስኺ ቀለም ከይትቕልብ እያ። ንዓይ ሕራይ እንድሕር ዘይብላ ማለት እዩ። እንድሕር ዘይፍቀዳ ቀለም ንስኻ ትቕልብ እየን ክንራኸባ ንስኺ ማለት እዩ። ንራያ ራዩማ ኦኬ። ወላ ሸር ክብለልኪ እየ ማለት እዩ። እንታይ እዩ ዝገርም? ሕራር ዝኾንኩ ቆልዓ። ላይክ ኣይትረስዑ ኢኹም፣ ጠውቑ። ላይክ ላይክ። እሺ ሕተቲ ሳቢተይ፣ ሕተቲ በሊ። ሕጂ ክትጅምር ዘላ ስራሕ ዋላ ወዲ ሕዝማ ወይና ስራሕ። ወይ ወይ ንዕባ ኣታ ሓሳድ መን ጌርክዮ እዩ ፍቃዲ? ወየ ንዕባ ኣይትሓስዲ፣ መን ጌርክዮ ፍቃድ ድዩ? እንታይ ዓይነት ሰውዬ ደኣ። ኣነዚ ናይ ለባምዚ ሳብስክራይብ ክላ ክላ ፍቃድ ሕተታ ክብል ሰሓቅ እንደ ዝመውት እና ሕዚ እውን ቀለም ከይትገብረላ። ኣምሓርኛ፣ ሳቤተይ ኣምሓርኛ እያ ትኽእል ምንባብ። ኣምሓርኛ ማለት እዩ። ነጎድጎድ ጎድ ጎድ ተብሎ። ወላ ትጽሕፍ። ሰዓት ምን ዓንዛ ንብስር እዩ፣ ንብስር እዩ። እንታይ እዩ ዝኾን ዘለ? ጓልነይ ከመይ ሓዲርክ እናበለት እያ ጸጊተይ ንቤተ ቅድስቲ ኣርሴማ መስለኒ። እንኳዕ ደሓን መጻእካ። ሓፍተይ ላይክ ኣይትረስዒ። ንብስር እዩ። ኣየነ እዩ ሕጂ? ሳሚ ዓጽያ ድያ ወላ ሳላ እያ ትገዛ? ዓጽያ መስለኒ። ወጺኣ ከምሽታ ቢተይ? ትጽሕፍ እኮ እያ። ትሒዛ እኮ እያ። ኔራ። ሓደርኪ ጓል ወሎ። ሓደርኪ ጓል ወሎ እንዳበለ ወዲ ራየ። ሓደርኪ ጓል ወሎ። ንመን ኾን እዩ ጓል ወሎ ሕጂ? ወይ፣ ፍቅርተይ ተጋሩ በዚሐ ስለ ዘይመጽእ እዩ። ብዙሕ ስለ፣ ብዙሕ ማለት ድዩ? በዚሐይ ስለ ዘይመጽእ እዩ እምበይ ትግርኛ ለቕድሚት። ዋይ። ኣይ፣ እሱ ደኣ ሓቂኺ። እንኳዕ ደሓን ጸናሕኺ ደቂ፣ እንኳዕ ጸናሕክን ደቂ ኣርሴማ ማለት እያ። እቲ ክንደይ ሰብ ኣሎ ርአየማ ስርዓት ኣነ እኮ ጓል ቅድስቲ ኣርሴማይ። ተሪፈ ወሪድኒ። ኣይ፣ ስርዓት ተረዲእኒ ሳቢተይ መዓረይ። ንፀወታ ኢለየ እምበር ጓልነይ። ቋንቋ ክትግብየና፣ ቋንቋ መረዳድኢ ስለ ዝኾነ፣ ዋላ ኦሮሞ ተትፈልጢ ኣነ ሕጉስቲ እየ። እወ፣ ብጣዕሚ ደስ ምስጢር ዓቂ፣ እሺ፣ ወዲ ራያ እየ፣ እሺ፣ ሕራይ ጎይታዋይ። ዘይዕቀበሉ መንገዲ የለን። ግን የስሕቃን ሰኣን ኣፍልጠን ኣብዚ ቆላምጠኒ ይፍላል። ኣነ ከይቆላመጣ ዝፈርሕ እምበር፣ ንሓና እሺ፣ ወዲ ራያ እየ፣ ወይ። ሕራይ፣ ሕራይ ክደምሮም እየ። ንስኹም እውን ደምሩና። ራዩማ። ሕራይ፣ እሺ። ተለማመሩ። እሺ፣ ቤት ቅዱስ። ስም ክገብርሉ ብቕድሚት ማለት እዩ። ወይ ደሞ ዋላ ሕራይ። እና ናትና ተኾይንኪ ማለት እዩ። ናትና ተኾይንኪ፣ ሕራይ፣ ሕራይ ሰብ ገለ ይገብረላ። ሕራይ። ዋ፣ ይሕመክ ድዩ ንስኺ ኸ ቀለም ትገብርላ? ፍቅርተ ነገር ከይተምፂ፣ ከይትገብርላ። እሄ። መጀመርያ ሰብ እዩ ፍቓድ ትሕተት። ካብኡ ጓለይ። እሺ። እና ሳቢተይ። ሳቢተይ መዓረይ ማለት እዩ። እንታይ ድየ ክብለኪ ደልየ? እወ፣ ቋንቋ ሲ ይብለኪ። ዋላ ናይ ሙሉእ ዓለም ዘይትለምዲ። ማለት ኣነ ቋንቋ ዝለምድ ሰብ ብጣዕሚ እየ ዝፈቱ። ምኽንያቱ ኦሮሞ ተትፈልጢ፣ ጉራጌ ተትፈልጢ፣ በሻንጉል ተትፈልጢ፣ ኩሉ ተትምሃሪ እውን ኣነ ደስ ይብለኒ። ምኽንያቱ ኣብ ዝኸድካዮ ከም ድሌትካ ቅንዕ ኢልካ ትኸደሉ ቋንቋ መንነት ቋንቋ ስለ ዝኾነ መረዳድኢ ማለት እዩ። እምበር ኣምሓርኛ ስለ ዝተዛረብካ ኣይኮነን ክብለኪ ደልየ። ትግርኛ ንቕድሚት ስለ ዝበልኪ እየ እሞ ደሓን ዋላ ካሊእ እውን 100 ቋንቋ ተትኽእል እውን ደስ ይብለና ማለት እዩ። እና ሕጂ ተገደፍናኩም እንታይ ይመስለክን? ኣሕዋተይ ድማ ዋዛ ምስ ቁም ነገር እየ ስለ ይፃወት ነይረ እምበር ፍላጠይ ብዘይፍላጠይ ዘቐየምክክን ቂር ዝበለክን ኣብ ውሽጢ ልብኽን ኩርኳሕ ዝኾነክን ይቕሬታ ናብልኺ እየ። ይቕረ ንእግዚኣብሔር ይኹን። እና ብሩኽ ምሸት ይግበረልና። ኮይነ ክከታተል እየ። ጸጋ ወልክፍ ድማ፣ እንታይ በልኪ? ጸጋ ወልክፍ ደሞ ሓደ ቁሚ። ቤተ ኣርሴማ ሳብስክራይብ ጌርክለይ። መራደደይ ኣነ መሊሰያ እኮ ንዕማ ኢላትኒ። መንነት ኣይኮነን፣ ኣነ መንነት ክብል ኢለ ነይረሲ መንነት ዘይኮነሲ ቋንቋ መረዳድእ ስለ ዝኾነ እዩ ኢለ እኮ መሊሰ። ውልክፍ ኣይትሰምዒ ዲኺ? እታ እዝና እኮ ዘይትኹን ከኣ ትስምዓ። ኣይ። ውልክፍ ማለት ሃይማኖት ድዩ ብስረይ? ውልክፍ ደኣ 50-50 ዝኸይድ በቃ ብናይ ዓለም። ፍረ ዓወት መሊስለይ። ከምዚ ቶማም ትጽሕፈ እቲ ክሳይስ ተሞሞሞም ተብሎ በቃ ከምዚ ውልክፍ ዓይነት። በቃ ውልክፍማ ኣነ ከመይ ድየ ዝርድኦ መሲልኪ? ኣብቲ ናይ ሩፍቲ፣ ኣብቲ ናይ ሩፍቲ፣ ኣብቲ በቃ ለኽፍ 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 በቃ። እስኪ ሎማዓንቲ ፈጠጥ ኢለ ዝኾነ ሳቢት መዓረይ። ዝኾነ ስራሕ እውን ኣለኒ። ብዝኾነ ገይረልኪ ዶ ንዓይከ እዚኣ ትግራዋይ ይሕዛ ዶ እዛ ባንዴራ እዚኣ ራይማ መልሰለይ። ኣይ ወይ ይሕዘን ፈረቓን። ብኸመይ ትብሊ ሕጂ እኮ? ክነግረኪ ብኸመይ ስለምንታይ ይሕዛ ትብለኪ እያ ሕጂ በቃ ተንጎድጉደኪ እያ። ቅናት ኣደይ ማርያም ብምዃኑ ንሕዛ ኢና። ስለዚ ኣቦታትና ወላ ኣብ ቤተክርስትያን ኣብ ገዳማት ናይ ዩቱብ ጨዋታ ቁም ነገር እንዳፈለና ብስር ጸጋ ግን እንታይ ኮይንኺ ኣለኺ? ንዕስኪ ልብኽማ ሕርኽርኽ ካልኣትይዎ ሕርኽርኽ ማይ ምሻሎ ማይ ቀሊሕኻማ ዝረግ ዝረግ ኣብ ታሕቲ ዘግ ዝብል ሕርኽርኽ ትብል ተሃሉ ቶክ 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 ኣብል ተረግረግ ይብል ኣብ ርሸይ ተኾነስ ቶክ ተረግረግ ፍቅርሲ ቶክ ተረግረግ ይብል። እናተ መሰለኪ ተዛረቢ ኣቲ ባንዳ ንዓኺ ኣይኮንኩን። ዋይ በለ ስቕ በሊ። እዛ ዓደይሲ ስቐላ ከይንዛረብ ከይትዛረባና ስቐላ ግን እዚ ቅንኣት እዚ ባንዴራ እዚ ንሕዞ ንፈረቓን ኢና ማለት ፍቅርተ ትሕዝዮ ዶ ትሕዝዮ? ወይለይ ናይ ኣደይ ቅናት እንድዩ እኮ። ማለት ሳቢተይ እንታይ መሲልኪ ሳቢተይ ማለት ብባንዴራ ኢለ እኮ ንሕና ኣይንሕዞን ኢና። ባንዴራ ትግራይ፣ ባንዴራ ኤርትራ፣ ባንዴራ ኣምሓራ ገለ ኣይኮነን ኢና ንሕዞ ንሕና ብእውነት ኣነ ብልበይ ማለት እዩ። ባንዴራ ኢትዮጵያ ኢለ ኣይኮንኩን ኣነ ዝሕዞ ግን ኣደይ ቅናት ስለ ዝኾነ ቅናታ ቅናተይ ስለ ዝኾነ ክቕነቶ ከማን ኣለኒ ክዕጠቖ ከማን ግን በዚ ሃገር ኢና ንኸይድ ኮይንና እኮ ናይ ኢትዮጵያ ስለ ኢልና ንሕዞ እምበር ንሱ ናይ ኣደይ ማርያም ቅናት እዩ። ናይ ኣደይ ማርያም ቅናታ ከኣ ቅናትና እዩ። ንዓና ጥራይ ዘይኮነ ንዓኺ ዋላ ማለት እዩ። ኣብዚ ኢለትና ክንዕጠቖ ንኽእል ኢና ግን ብናይ ኢትዮጵያ ግን ኣይኮንናን ማለት ብናይ ኣምሓራ ብናይ ተጋሩ ብናይ ኤርትራውያን ኣይኮንናን ማለት ብኸምኡ ዝተመፅኡ እወ ፖለቲካ ገለ ክኸውን ይኽእል እዩ ግን ናይ ኣደይ ቅናተይ ስለ ዝኾነ ቅናታ ቅናተይ እዩ ንዓይ። ኣነ ሓንቲ ክሳብ ቅናት እዚ ናይ ኣደይ ማርያም ቅናት እዩ ክሳብ ዝተባሃለ ንዓይ ከዓ ቅናተይ እዩ። ናይ መብርሃነይ እዚ ክዳና እዩ እንተተባሂሉ ንዓይ እውን ክዳነይ ስለ ዝኾነ ደኣ እምበር ከምዚ ተኾይና ናይ ኤርትራ ናይ ተጋሩ ናይ ዓረብ ናይ ኣሜሪካ ተኢልና ደኣ እኮ ናብ ፖለቲካ ገፅ እዩ ይመስለኒ። ንሕና ግን ንሕዞን ፈረቓን ኢና መቸም ንሕና ናይ ኣዴና ስለ ዝኾነ ዋላ ንስኺ ትሕዝዮን ፈረቓን ኢኺ ናይ ኣዴኺ ስለ ዝኾነ ማለት እዩ። እንታይ ናበለ ወዲ ራየ ፍቅርተ ሕቶ ናይ ሳባ ኣንብብለይ። እሺ እሺ ወዲ ራየ ናበይ ዘሎ እዚኣ ትግራዋይ ይሕዛ ዶ እዛ ባንዴራ እዚኣ ራይማ መልሰለይ እንዳበለትካ እያ። እዚኣ ዶ ትኸውን? እወ ናትክን እየ ፍቅርተ ትፈልጠኒ እያ። ኣንብብሎ ሊንክ ኣይ ሊንክ እስኪ ከደይ ደይብ። ስደድል ማይ ደጊም። ሊንክ እሺ። ግን እዚኣ እስኪ ናይ ኣቲ። ኣነ እኳ ሕማቕ መሲሉ ይስምዓኒ ሳቢተይ ማዕረይ ብልቢ። ፒን ግበሪ ሊንክ ድማ ሰዲድ ክስቐይቱ። ፖለቲካ ግደፋ እኮ፣ ፖለቲካ እዚ ናይ ፖለቲካ ኣይኮነን። ኣይ። ግን ኣብቲ ቅናት ትሕዞ ዶ ኣይትሕዞን ኣብቲ ባንዴራ ግን ኣነ ብዛዕባ ባንዴራ ዋላ ሓንቲ ዝግድሰኒ ነገር ዋላ ሓንቲ የብለይን ብእውነት ማለት እዩ። ጨርቂ እኮ እሱ። ፖለቲካ ንዓና ኣይምልከተናን እዩ፣ ሕፅር ብዝበለ ማለት እዩ በቃ። ግን ናይ ኣደይ ማርያም ስለ ዝኾንና ደኣ እምበር ዋላ ሓንቲ ሳቢተይ ማዕረይ። ጨርቂ እዩ እኮ እሱ ዋላ ሓንቲ። ናይ ኤርትራ በሊ፣ ናይ ዓረብ በሊ፣ ናይ ኣሜሪካ በሊ፣ ናይ ኢትዮጵያ በሊ ዋላ ሓንቲ። ስምዒ ስምዒ ክነግረኪ፣ ናይ እንታይ ስሙ ሕቶ እዩ ኢላትኪ። ሕራይ ሕቶ ናይ ዓረብ ንምንታይ ሒዝክን ንምንታይ ተኸዲንክን እንተ ኢላ ኦኬ ንጎርሶ ንኽእል ትኽእል ኢኺ። ቀጽሎ ጥራይ። ክቡራት ኣሕዋተይ፣ ከመይ ኣለኹም? ከመይ ኣለኹም? ኩላኹም ኣብ ታሕቲ ዘለኹም ኣብ ላዕሊ ዘለኹም ክብሪ ንዓኹም ይኹን። እግዚኣብሔር ይመስገን ጥራይ። ኣለኹ ዶ ኣለኹ ዶ? ኣለኻ ኣለኻ ጥራይ። ኦኬ፣ ጽቡቕ። ኣምላከ ሃፀይ ዮሃንስ፣ ኣምላከ ኣሉላ ኣባ ነጋ ይባረኽ። ክቡራት ኣሕዋተይ፣ እስታይ በልያ እስኪ፣ ብዝኾነ ደሓን ኣብ ዝኾነ ሃገር ትህሉ እንድያ። ካብ ኢትዮጵያ ሲ ናብ ዝተፈላለያ ሃገራት ብናይ መን ፓስፖርት ኢኺ ትኸዲ በልያ? ብናይ ትግራይ ፓስፖርት ዶ ትኸዲ ወይስ ብናይ ኢትዮጵያ? ሕራይ ኬድኪ ኸ ኣብቲ ዘለኽዮ ባንዴራ ትግራይ ኣላ ዶ? እዚኣ መልስለይ በልያ። እዚአን እንተዘየልየን ናይ ግድን ክትሕዝያ ክትግደድ ኢኺ። ተረዲእኒ? ፖለቲካ ማለት ምስ ዝጥዕመካ ምንባር እዩ። ስለዚ ስጋብ ዝጥዕመካ ከዓ ናይ ግድን ኢኻ ክትሕዛ። ስለዚ እሕና ዘለናዮ ሕጂ ዝግነትና ተጋሩ ዘይኮንና ኢትዮጵያውያን ኢና። ኣብ ኢትዮጵያ ስጋብ ዘለኻ ማለት እዩ። መንነትካ እዩ ትግራዋይ። ስለዚ እታ ባንዴራ ንክትሕዛ የገድደካ እዩ። ኣብቲ ፓስፖርት እኮ ምናልባት እስታይ ክህሉ ይኽእል እምበር እቲ ኤምባሲ ዘብለኪ ዝሰደኩ እኮ ኣብቲ ደግኡ እንታይ ዳ ዘላ? ባንዴራ ኢትዮጵያ እኮ እያ። በዚ ዝሓለፈ ናይ ግድን ይስምዓካ እዩ፣ ተረዲኽኒ? ግን ኣማራፂ የለን። ንዓይ ከምዚኣ እያ ትርዳእኒ እምበር ማንም ትግራዋይ ንክሕዛ ደስ ኣይብሎን እዩ፣ ግን ኣማራፂ የለን ክትሕዛኻ። ከምዚኣ ትርዳእኒ ንዓይ። ምናልባት ጌጋ ክህሉ ይኽእል እዩ፣ ተረዲኽኒ? እንተተጋጊኻ ትእርማነ ትኽእላ፣ ግን ንዓይ ከምዚኣ ትርዳእኒ። ብስር ከ እንታይ ክትብል ነርክ? እስኪ ኣረድና ናትኪ ደማርያን ዶ ገለመታት ገለ ክትብል ጸኒሕኪ። ኣለኹ ዶ በይነ እየ ዝልፍልፍ ዘለኹ? ኣለና እምበር ወዲ ራየ። ስለ ዝገባሕ ኮይና። ኦኬ፣ ኣነ ሚት ገብረ እስኪ እንድዒ ናተይ ጸገም ኣሎ እንዲ ኣብዚ ገዛ እንታይ እዩ ዘሎ ይደነው። እስኪ መልሳለይ። እንታይ ክንምልሰልካ? ብዛዕባ ኣይናይ ማለት እዩ። ቃለ ህይወት የስምዓልና ከዓ። እወ፣ እታ ትብልያ ዝነበርክ ናይ ኣደይ ማርያም ዶ ገለ ትብልያ ነበርክን? እንተ ደኣ ኣነ ጌጋ ሃሊኒ ኣብ ከምዚ ጌጋ ኣለካ በላኒ። ኖ፣ ኖ፣ ጌጋ የብልካን ንስኻ ደኣ እኮ። ሕፅር ዝበለ ኢኻ እምበር ከዓ መሊስካልና። ትመልስስ እዩ። ሰብ ሕጂ ንሕና ኢትዮጵያውያን ደኣ እምበር ማለት ተጋሩ ከምቲ ዝበልካዮ ኩሉ ነገር ማለት እዩ። ከምታ ዝበልካዮ ኩላ ናብ ዝኾነ ክንከድ ክንክእል እውን ብናይ ኢትዮጵያ ደኣ እምበር ብናይ ትግራይ ኮና ንኸይድ ክሳብ ሕጂ ማለት እዩ። ግን እቲ ናይ ኣደይ ማርያም ኣነ እኳ ብዛዕባ ፖለቲካ ብዛዕባ ናይ ባንዴራ ጣጣ የብለይን፣ ግን እቲ ብዛዕባ ናይ ኣደይ ማርያም ግን እታ ቃናት ኣደይ ማርያም ስለ ዝኾነት ብኣ ኢና ንሕዛ፣ ንሕዛ ንፈረቓን ዝበልና ወዲ ራየ። ናይ ቅድስቲ ድንግል ማርያም ኣዴና ቅናታ ስለ ዝኾነ ቅናትና እዩ ኢና ዝበልና። ኦኬ፣ ኣነ እኳ እዚ ኣምነሉን እየ። ቅናት ኣደይ ማርያም ዶ እሳይ ዶ ገለ ገለ በዚ ማይ ምስ ሃረመ ገለ ቀጠልያ ገለ መታት ሕብሪ ገለ ይኸውን እሞ እዚ እኮ ቅናት ኣደይ ማርያም እዚ እኮ ኣምነሉን እየ ኣነ። ግን ደሓን ጸገም ዝበሃል የብሉን። ተረዲኽኒ? እዚ ጸገም ዝበሃል የብሉን። ግን ይብለኪ ባንዴራ ወላ ሓንቲ ኣይበደለትን። ኣብዚ ክትርድእዎ ዘለኩም ወይ ክርደአና ዘለዎ ባንዴራ ናይ ዝኾነ ሃገር ወላ ሓንቲ ኣይበደልን። ባንዴራ ማለት ጨርቂ እኮ እዩ፣ ዝቀያየር እኮ እዩ ጨርቂ እኮ። ተረዲኽኒ? ዝበደለ እቲ ኣብ ላዕሊ ዘሎ ኣካል ደኣ እምበር እቲ ጨርቂ ኣይኮነን። ኣብዚ ክርዳእኩም ዘለዎ ናይ ኢትዮጵያ ስለ ዝኾነ ዶ ገለ ገለ ሰብ እዩ ዝብድል ዘሎ፣ እቲ ብላዕሊ ዘሎ ኣካል። ምስ ጨርቂ ወላ ሓንቲ ዘባእሰና ወላ ሓደ ነገር የለን። ንኣብነት እዛ ናይ ትግራይ ባንዴራ እኮ ህዝቢ ትቀየረልና እዚኣ ትኾን እንተዘይሉ እኮ ክትቅየር ትኽእል እኮ እያ። ጨርቂ ጨርቂ እዩ። መንግስቲ እውን ክቕየር ይኽእል እዩ። ህዝቢ ጥራይ ክቕየር ዘይክእል። ጨርቂ ከዓ ከምኡ ከምቲ መንግስቲ ማለት እዩ። ስለዚ ብከምዚ ንውሰዶ፣ ጨርቂ ዘይኮነ ሰባት እዩ ንዓና ዘብለና። ስለዚ ጨርቂ እንተሓዝናዮ እውን ፀገም ዘብሎ የብሉን። ያ በቲ ዝነበረ ፅልኢ ወዲ ፅልኢ ደኣ ንክትሕዛ ኣይድፍረካን። ሰብ ከዓ ስለ ዝነፅገካ እዚ ከዓ ከም ዝገሩ ኢትዮጵያ ኮይኑ ስለ ኢትዮጵያ ትዛረብ ዶ ገለ ገለ። ናይ ግና ስለ ኢትዮጵያ ክትዛረብ ባንዴራ ኢትዮጵያ ክትሕዝ። ስለዚ ኣብ ውሽጢ ኢትዮጵያ ስጋብ ዘለኻ ማለት እዩ፣ ስጋብ ናትካ ሃገር ትብላ፣ ስጋብ ናትካ ባንዴራ ኣብ ዝተፈላለያ ሃገራት ስጋብ ተንበልብል ናይ ግድን ኢኻ ትሕዛ። ኣይሕዛን እየ ትብል ተኾንካ እታ ፓስፖርት እውን ኣይትሕዛን ኢኻ። ኢትዮጵያዊት እንድያ እታ ፓስፖርት። እንታይ ድያ? ካብታ ባንዴራ እንታይ ተፍሊ ኣለዋ ድዩ? ስለዚ ብከምዚኣ እንተ ንወስዳ ፅቡቅ ነሩ። ካብዚ ፍልይ ዝበለ ከዓ ረዳእና ዝኽእል ወይ ከዓ ክልቲኹም ወይ ከዓ ኣብ ታሕቲ ተሊኻ ዝበለፀ። ሓቀያ ተረዲእናኒ ማለት ሲ ባንዴራ ሒዝኒ ትብል ተኾንካ ጥዋ እታ ፓስፖርት ዳ እንታይ ክትገብር ሒዝካ እያ? እታ ፓስፖርት እኽሊ ክትኣርየላ፣ እንጌራ ክትኣርየላ ሒዛ። ስለዚ ብከምዚ ንውሰዳ ኣሕዋት። ንስኽን ከዓ ረዳእ ኣብላና እስኪ፣ ንስኽን ከዓ ትሕሻ ካባና። ወይ ወዲ ራያይ፣ ንስኻ እምበር ትሓሽ። ኩሉ እኮ ኢልካዮ ኢኻ፣ ኩሉ ጽቡቕ እዩ። ኣነ ዝገርመኒ ዋላ እንዳ ኣነስ ግርም እዩ ዝብለኒ። ነታ ባንዴራሲ ክሕዛ ኣይክእልን፣ ብኣ ክሓልፍ ኣይክእልን፣ ብጥቓኣ ክሓልፍ ኣይክእልን፣ እሳ ዘላቶ ክጠብቕ ኣይክእልን ዝብል ብዙሕ ሰብ እዩ ዘሎ። ግን ኣነ ግርም ይብለኒ፣ ጨርቂ እንታይ ገይራቶም ይገርመኒ። እቲ ካልእ ሰብ ናይ ባዕልና ጸገም ደኣ እምበር ባንዴራስ እንታይ እያ ገይራቶም እንዳ ይገርመኒ። ግን እሳ እያ ቀቲላትና እዮም ዝብሉ። ግን ንሕና ክንርድኦ ዘለና ግን ማለት ከምኡ ኣይኮነን። ማለት ኣተሓሳስባና ደኣ እምበር ንፍቕሪ ደኣ እምበር ንጽልኢ ኣይኮንናን ክንስጉም ዘለና። ብኻልእ ብኻልእ ዝኾነስ እሞ እሱ እኮ እዩ፣ እሱ ሰብ እኮ ኣይርድኦን እኮ እዩ። ግደፍ እሞ ጨርቂ ይብለካ። ዋላ ሓንቲ። እቶም መራሕትና ሲ ይብለክ ኣለኹ። እቶም መራሕቲ ንብሎም ሲ፣ እቶም ኣብ ላዕሊ ኣካል ዘለዉ ሲ፣ ምስቶም ቀተልትና ከይዶምስ ኣብ ሓንቲ ጣውላ ሲ፣ ተረዲእኒ? ድርድር እኮ ገሮም ብሓንሳብ ሰትዮም፣ ብሓንሳብ ዕሊሎም፣ ብሓንሳብ ስሒቖም ንሪኦም እኮ ነርና። ስለዚ ንጨርቂ ዘይኮንካ ከተብል ዘለካ ነቶም መራሕትኻ ከተብል ዘለካ። ስለዚ እንደገና ፖለቲካ ስጋብ ዝጥዕመካ እዩ። ተረዲእኒ? ፖለቲካ በቃ ምንባር እዩ እኳ፣ ምስ ዝጥዕመካ ምንባር እኮ እዩ። ተረዲእኒ? ንኣብነት ኣነ ምስ ህወሓት እዩ ጠቕመይ ወይ ረብሓይ እንተኢለ፣ ሕማቕ ይግበር ፅቡቕ ይግበር፣ ተረዲእኒ? ፅቡቕ ናቱ ጥራይ ይኸብል። ወይ ከዓ ኖ ምስ ኣብይ ኣሕመድ እንተኢለ፣ ምስ ኣብይ ኣሕመድ እቲ ናቱ ሕማቕ ይኹን እሳ ይኹን ገዲፈ እቲ ፅቡቕ ጥራይ ይኸብል። ስለዚ ፖለቲካ ምስ ዝጥዕመካ ምንባር እዩ። ስለዚ ትግራይ ስጋብ ዝጥዕማ ሃገር ናይ እሳያ ናይ በይና ትውንን፣ ናይ ግድን እያ ምስ ኢትዮጵያ ኮይና ነታ ባንዴራ ከተንበልብላ። ራእያ እንዶ ድሕሪ ቁሩብ ግዜ ኣብይ ኣሕመድ ትግራይ ክኸይዱ ባንዴራ ሒዞም ከኦም ክቕበልዎ ባንዴራ ናይ ኢትዮጵያ። እንታይ እሞ ባንዴራ ስታይ ወላ ሓንቲ ፀገም የብሉን ምስ ባንዴራ። ንዓና በዳሊና ሰባት እዮም እቶም ኣብ ላዕሊ ዘለዉ ፖለቲከኛታት እዮም። ዘው ኣርባዕተ ነጥቢ። ብሓቂ ብኣነት እንድዕ ብኣነት ኣነ ከምዝታት እዚ ኩሉ ተዝንገድፎ ሲ ክንደይ ፅቡቅ ምነበረ፣ ግን ኣይንገድፎ ኢና በቃ። እቲኦም ከምኡ ክብሉ እቲኦም ከምኡ ክብሉ ዋላ ሓንቲ ትርጉም ከም ዘይብሉ እምበር ናይ ብሓቂ ወዲ ራያይ ፅቡቅ ጌርካ ገሊፅካዮ ኢኻ። በቃ ማለት እሱ እዩ። ንሕናስ እንታይ ኢና እሞ ክንነሱ ከሎ ዋላ ሓንቲ። ሳቢተይ ከዓ እንድዒ ዘይተረዳእኪ ካልእ እንተልዩ እምበር ኣነስ ኖ ራዩማ ብቕነት ኣደይ ማርያም ትሓይሽ እምበር በታ ዝበልካያሲ ኣይንስማዕማዕን እንዳበለት እያ። ኦኬ ፅንሒ። ሳባ ኣበይ ሃገር ኣላ ሳባ? ስዑድያ። ኦኬ ስዑድያ። ብሕጋዊ ድያ ከይዳ ወላ ብባሕሪ እያ ከይዳ? እንድዒ ብኣነት ሳቢተይ ፀሓፍ እስከ። ደሓን ናይ ፀግተይ ከም ዝበልካ ናይ ብሓቂ ወዲ ራያይ ብዝሓለፈ ከማ ኢሎምናስ ንምንታይ ደኣ ናይ ኢትዮጵያ ፓስወርድ ትጥቀሙ ዘለኹም? እታ ፓስፖርትኹም ዘይትድርብይዋ ኢልናዮም ምንም ኣይመለሱን። ለማንኛውም ናይ ምርዳእ እዩ። እወ ኢላትካ ፀጊተይ ማለት እዩ። ሳቢተይ ከዓ ሕጋዊ ኢላትካ። ሕጋዊት እያ ማለት እዩ ሳቢተይ በዓልቲ ወረቐት። እሞ እታ በዓልቲ ወረቐት ሕጋዊት ተኮይናሲ እታ ፓስፖርት ዘይትድርብያ? ብዘይካ እታ ፓስፖርት ሲ ካብ ኢትዮጵያ ስዑድያ ክትከይድ ትኽእል ዶ? ዘይትድርብያ እንታይ ክትገብር ሒዛታ መፅያ ዳ? ብኣሲ ክትከይድ ዶ ትኽእል ነይራ? ወይ ናይ ትግራይ ፓስፖርት ተልዩ ብናይ ትግራይ ገይራ ዘይትኸይድ? ወይ ትግራይ ባጀት ካብ መን ድዩ ዝስልዓ? ካብ ኤርትራ ወይ ካብ ሱዳን ድዩ ዝስልዓ? ካብ መን ድዩ ዝስልዓ? ካብ ኢትዮጵያ እኮ እዩ። ንምንታይ ካብ ኢትዮጵያ? ካብ ኢትዮጵያ። ንምንታይ? ኣብ ውሽጢ ኢትዮጵያ ዘላ ስለ ዘላ። ስለዚ ጌጋ እስቲ ኣይትሓዙ። በደልቲ ኣለዉ ዶ? እወ በደልቲ ኣለዉ። ጀኖሳይድ ዘካየዱ ኣለዉ? እወ ኣለዉ። ተዛረብ። ሚት ግበር ሚት። ሕራይ። ኦኬ ፅንሒ እሞ ሓንቲ ግዜ ሓንቲ ግዜ ሓንቲ ደቂቕ ክልተ ደቂቕ ተዛረብ ንስኻ ሓንሳብ። ሰላም ሰላም ክቡራት ኣሕዋተይ። እወ ሕጂ እንታይ ድና ኣሕዋት፣ ትግራይ ባጀት ወይ ካብ ኤርትራ ወይ ካብ ሱዳን ኣይኮነን ዝስልዓ፣ ካብ መን እያ? ካብ ኢትዮጵያ እዩ። ረዲኹምኒ? እንታይ ደኣ በደልትና ኣለዉ ዶ መራሕቲ እንተ ደኣ ኢልና ወይ ስርዓት እወ ኣለዉ። ረዲኹምኒ? ብወገን ኤርትራ ኩን ብወገን ኣምሓራ ኩን ስቲል ብወገን ዓፋር ከይተረፈ ጀኖሳይድ ዘካየዱ ኣለዉ። ስለዚ እዞም ኩሎም ጀኖሳይድ ኣካይዶም እዮም። ሰባት ቀቲሎም እዮም። ረዲኽኒ? ንወተሃደር ወይ ንእስታይ ዘይኮኑ፣ ወተሃደር ግድን እዩ ክመውት፣ ትዋጋእ ከለኻ ብክልቲኡ ወገን ወተሃደር ግድን እዩ ዝመውት። ግን ኣርባዕቲኦም እዞም ናይ ኢትዮጵያ ሰራዊት ይኹን ናይ ኤርትራ ይኹን ናይ ዓፋር ይኹን እዞም እንታይ እዮም ዝበሃሉ እዞም ፋኖ ይኹን ገለ ጀኖሳይድ ኣካይዶም እዮም። ካብ ሕቑፎ ኣደ ቆልዓ እንዳመንጠሉ ካብ ውሽጢ ገዛ ቆልዑ እንዳውፅኡ ዓሚፆምን ቀቲሎም እዮም። ረዲኹምኒ? እዚ ኸዓ ጀኖሳይድ ይበሃል። ስለዚ ኣብቲ ስርዓት ዘሎ ደኣ ክንፀልእ ኣለና ነቶም መራሕቲ ደኣ እምበር፣ እዚ ፓስፖርት ዶ እዚ ባንዴራስ ወላ ሓንቲ ፀገም ዝበሃል የብሉን ማለት እየ። ታንኪዩ ኣሕዋት፣ ኣይትሓዙለይ ግን። ወዲ ራያ። ኣለኹ ምስር። ሓራይ ክዛረብ ሓንሳብ እታ ዝበልካያ ማለት እዩ። ይቕሬታ ድማ ወሪደ ፀኒሐ። ሕራይ ምስል ኦኬ፣ ፒን ጎርዮ ሊንክ ዋላ ሕጂ ከይዲ ክተጥፍዮ ትኸዲ ብታሕቲ ማለት እዩ። እና እቲ ሓደ ብላዕሊ ዘሎ ጥፍዮ፣ እቲ ሓደ ፒን ጎርዮ ፍቅርተይ ማለት እዩ። እና ኣብቲ ማለት ብቕናት ኣደይ ማርያም ተኸይድናኪ ብዙሕ ማለት እዚ ግን ክትብሎ እውን ኣይትኽእልን። ምክንያቱ መፅሓፍ ቅዱስ ይመፅእ ገለ ትብል ኣብ መንፈሳዊ ህይወት ስለ ዝኾነ ኣብቲ ሓደ ግን ኣብቲ ንሕና እኮ ኢትዮጵያውያን ዘለና ሕጂ ዋላ ማለት እዩ። ኣንሕሲ ኢትዮጵያውያን ተባሂልና ድና ንፅዋዕ ወይስ ተጋሩ? ማለት በቃ ሃገር ኢትዮጵያ ድያ ዋላስ ሃገር ትግራይ ኢና ንበሃል ሕጂ? እዚኣ ዝምልሰለይ ሰብ ኣሎ ዶ? ወይ ስቕ ኢሎም ንሕጂ ንባዕላቶም ማለት ከምዚ ፖለቲካዊ ዓይነት ኢዳኣዩ ወይ ስቕ ኢሎም ምንም ነገር ለውጢ ዘይብሉ ሃገረ ትግራይ ክብሉ ባዕላቶም። ኦኬ፣ ግን ኣንሕናሲ ተጋሩሲ ሃገርና በቃ ንበይና ተፈልያ እያ ዝብል እስኪ ሓደ ሰብ መርትዖ ይምፅእ ሕጂ ማለት እዩ፣ ዋላ ሳቢ ማለት እዩ። ኣነ ብሓፈሻ ግን ንሕና ኣነ ፓስፖርት ኣለኒ። ፓስፖርት ኢትዮጵያዊት ምዃነይ በቃ ኢትዮጵያ ምዃነይ ዘርኢ ማለት እዩ። ኢትዮጵያ ትግራይ እኮ ተቐድም ኢትዮጵያ እያ። ኣነ ኢትዮጵያ ይፀልኣኒ፣ ኢትዮጵያ ሃገር እያ። ምክንያቱ ዝኾርዐላ እያ። ፓስፖርት እውን ኢትዮጵያዊት ዝብል ገና ምስ ተፈለየት። ስለዚ ምስ ተፈለየት ኮይኑ ንሕና ሃገርና ንበይና ተፈልያሲ ንምንታይ ናይ ኢትዮጵያ ባንዴራ ንሕዝ ተልኸ? ኦኬ፣ ንሕና ግን ወላ ሕጂ ሃገርና ኢትዮጵያ እዩ። ኣነ ኢትዮጵያዊት እየ፣ ፅፅይቲ ኢትዮጵያ ማለት እዩ፣ ክነግረኪ ብግልፂ ማለት እዩ። እቲ ካሊእ ፖለቲካ ኣቲኻ ገለ ከምዚ ምትንታን ግደፍ እዮሞ እሱ ንፖለቲካ ንምዕባይ ወይ ተለወጠ ነገር የለን ወይ ዘምፅእ ዋላ ሓደ ሰብ ትርፊ ኣይረአናና። ወሲልካ ገሊኡ ሰብ ንገለ ይጥቀመሉ ገሊኡ ሰብ ብዘየገድስ ማለት እዩ። ኣነ ሕጂ ዝብለኪ ግን ኣነ ኢትዮጵያዊት እየ። ፓስፖርት ኣለኒ፣ ፓስፖርት ድማ ኢትዮጵያዊት ትግራዊት ዝብል እንታይ ስም የብለይ። እና ዕላል ቀይሩ ኣሕዋት፣ ይሄ ጸጋ እና እንታይ እየ ክብለኪ ኢትዮጵያዊት እየ ዘለኹ። ትግራይ ንበይና ተፈልያ፣ ኦኬ፣ ናይ ባዕላ መንግስቲ ሒዛ እተሪኢኻ፣ ኦኬ፣ ንሕናሲ መንግስትና ኣለና ንምንታይ ኢልካ ተተዛሪብኺ፣ ኦኬ፣ ሕጂ ግን ኢትዮጵያዊና ዘለና። ስለዚ ባንዴራ ንምንታይ ትሕዛ ወይ ሓደ ትግራዋይ ክሕዛ ኣለዎ ዶ ዝብል ዘረባ ድማ ኣብዚ ክኣቱ የብሉን። ኣነ ይሕዛ ዋላ ይክደኑ ክዳን እውን ማለት እዩ፣ ዋላ ፅባሕ ዋላ ሕጂ። ምክንያቱ ንምንታይ ተይልክ ንሃገር እያ። እቲ ሰማ ግደፍዮ፣ ናይቲ ሰማ ግደፊ፣ ግን ንሳ ሃገር እያ ተገይራትኒ እና ስለዚ ክጥቀመሉ ናይ ግድን እዩ ክብል እየ ዝኽእል ኣነ እውን ማለት እዩ። ነፀጋ ድማ ዕላል ቀይሩ ኣሕዋተይ ትብለኺ ማለት ዕላል ዘይኮነ ኣሕና እኮ ይኮና ነምፂናዮ። እዚኣሲ ሓደ ትግራዋይ ይሕዛ ዶ ስለተባሃለ ኢና ክሕዛ ንፈረቓን ማለት እዩ። ምክንያቱ ንሕና ኢትዮጵያውያን መንነቶም ብምዃን በቃ ቦይና ንፍለጥ ኢትዮጵያውያን ምዃንና ማለት እዩ። እና ስለዚ ግድን እዩ ናይ ችግር የብሉ። እስኪ ወላ ንባዕላ እያ ተባሂላ። ጸጊተይ። ወይ ወሪዱ ወዲ ራየ። ወላ ንባዕላ እያ ተባሂላ ነይራ። ኖ፣ ችግር የብሉ። እስኪ ከዲ ናብ ኢትዮጵያ መስልኪ፣ መሲልኪ እንታይ ማለት ኸ እሞ ኣይተረድአኒ። ናይ ብሓቂ ወዲ ራየ ብዝሓለፈ ከምኣ ኢሎምናስ ንምንታይ ደኣ ናይ ኢትዮጵያ ፓስፖርት ትጥቀሙ ዘለኹም? እቲ ፓስፖርትኩም ኣሃ መን ደኣ ይመሊስዎ እዚ ደኣ? ኣነ ደኣ መንገዲ ደዊለ ዘይትደርብዎ ኢሎም ኢልና። ለማንኛውም ናይ ምርዳእ እዩ። ጸጊተይ። ኦኬ። እወ፣ ናይ ርድኢት ጸገም እኮ እዩ። ኦኬ፣ ኣይረኽቦን። ንሳ እኮ ከምዚ ከም ዝመለሰት ኣነ መንገዲ እየ ነይረ፣ መንገዲ እናሃለኹ ናብ ካሊእ ሰብ ኣይሕዝን። ንስኽን ከማይ ሒዝዎ። እንታይ ደኣ ሓቲታትኒ? ንዝርዳእ ክርዳእ እዩ፣ ንዘይርዳእ ድማ ንስኺ ግን ኢትዮጵያዊት ኢኺ ዘለኺ ዋላ ሕጂ ማለት እዩ። ብፖለቲካ ዓይኒ ዘይኮነ ብሓቂ ተኸይድና ማለት እዩ። ኣይሕዝን ትብሊ ትኽእሊ ኢኺ። ንሕዞ ግን ኣለና፣ ምክንያቱ ኢትዮጵያውያን ኢና። እሞ እንታይ እኮ እዩ ኣይርዳእን ኮይኑ እኮ እዩ። ማይሲ ንስኺ ውልቀ ሰብ ሒዝክዮስ እንታይ እሞ እኮ እዩ ትርጉሙ? ኣብቲ ትግራይ ይብለክ ኣለኹ። ኣብቲ ትግራይ ኣብቲ ከተማ ትብልዮ ሳባ ሓፍተይ፣ ኣብቲ መቐለ ተረዲኽኒ፣ ኣብቲ ውሽጢ ከተማ ባንዴራ ዓብዪ ኢትዮጵያ ኣብቲ ቤት ፅሕፈት ኣሎ። እንታይ ክትብል? ንገረኒ ወዲ። እንታይ ክትብል ሕጂ? ፖለቲካ ሲ ይብለክ ኣለኹ፣ ምስ ዝጥዕመካ ይብለክ ኣለኹ። ምንባር እዩ በቃ ብሓፂሩ፣ ምስ ዝጥዕመካ ምንባር እኮ እዩ። ስጋብ ዝጥዕመካ ከዓ ተረዲኽኒ መንግስቲ ትግራይ ክሕዛ እዩ ስጋብ ዝጥዕሞ። እሳ ይሕዝን እየ ቤት ፅሕፈተይ ኣይገብርን እየ እንተኢሉ እኮ ባጀት ከዓ ኣይንሰድድን፣ ከምታ ዝነበረት እኮ እያ፣ ባእሲ ከዓ ትመፅእ እያ። ተረዲኽኒ? ስጋብ ሪፈረንደም ግን እሳያ ስጋብ ተብል ናይ ግድን እዩ ኣሕዋት። ሳባ ሓፍተይ ከምዚ ካልእ ከይመስለኪ ይቕሬታ፣ ግን እንተ እሳይ ኮይኑ ግን ከምኡ ንዓይ ዝርዳእኒ ንዓይ ማለት እዩ። ንዓኹም ዝርዳእኩም ዘይኮነ ሰብ ነናቱ ርድኢት ኣለዎ እንድዩ። ንኣብነት ከምዛ ዝበለታ ናታ ርድኢት ኣለዋ፣ ናተይ ከዓ ከምኡ ልክዕ ሓደ ኮይኑ ፀኒሑ ሰብ ነናቱ ርድኢት ኣለዎ። ረዲኹምኒ? ሕጋዊ እንዳበለስ ንምንታይ እታ ፓስፖርት እሞ ደርብያ? ዝኾነ ይቕሬታ። ካልኣይ ከዓ እዚ ወላ ሓንቲ ዘቃይም ገለመታት ገለ ኣይኮነን። ረዲኹኒ? ካብ ፖለቲካ ውፅእ ዶ ሳባ ገለ እዛ ፀጋ ሓፍተይ ከምኡ ትብል ነራ። ወላ ሓንቲ ዘቃይም ኣይኮነን። እዚ ናፃ ኮንካ ምዝራብ እዩ። ረዲኹኒ? ንኣብነት ብስር እወ ክክደና እየ እንተበለሲ ዘፅልእ ወይ ዘርሕቕ ወይ ዘብል ኣይኮነን። ኖርማል እዩ። ኣነ ጨርቂ ጨርቂ ምዃኑ ባንዴራስ ኣይፈልጥዎን እዮም። እንግዲህ ህዝቢ ትግራይ ሲ ይብለክ ኣለኹ። ህዝቢ ትግራይ እታ ባንዴራ ዘላ ሕጂ ትቀየረልና ካልእ ሕብሪ ትኹን እንተኢሎም ክቕይርዋ ክእሉ እዮም። ጨርቂ ዝተቐያሪ እዩ ይብለኩም ኣለኹ። ህዝቢ ጥራይ ዘይቅየር። ዝኾና ንዕልል። ኣእምሮና እኮ ምቕያር ኣብዩ ዘሎ ወዳይ ማለት ናይ ርድኢት ፀገም እዩ ዘለና እምበር ጨርቂ ምዃኑ ደኣ ንፈልጦ እንዲና። ጨርቂ ሓላፊ፣ መንግስቲ ሓላፊ፣ ህዝቢ ግን ኣይሓልፍን እዩ። ግን ንሕና ባዕልና ንባዕልና እንተንፋቐርሲ እዚ ኩሉ ኣይመፀን ነይሩ። ንሕና ምስናይ ምስ ኣበና ርጉም መንግስቲ ኣምፂኡልና እግዚኣብሔር ከዓ ይኸው ባዕልና ንባዕልና ንዋዳእ እምበር እዚ ወላ ሓንቲ ይጠቕመና ነይሩ። ግን ንዝኾነ ደሓን ፅቡቅ ጌርካ ገሊፅካዮ ኢኻ ወዲ ራያ ከዓ ሳቢተይ ከዓኒ እንዳ በእውነት ቅር ከይብለኪ ማለት እዩ። ግን እቲ ሓቂ ግን ኩሉ ዋላ ብስር ዋላ ወዲ ራያ ነጊሮምኺ ማለት እዩ። የቐንየልና ወዲ ራያ ከዓ። ብዙሕ ሰብ እዩ ዝብል ከምኡ በቃ። እንታይ ዝመስለኪ? ህዝቢ እኮ እዩ። ህዝቢ ሲ ኣነ እንድዒ፣ ንኣብነት ብዓጋማ ዘሎ፣ ኣነ ኣብ ሲቪል እየ ዝዛረብ ዘለኹ። ብዓጋመ ዘሎ፣ ብዛላምበሳ ዘሎ ናብቲ ናይ ኤርትራ ህዝቢ ቢሉ እሞ ይኸይድ፣ እሱ ብኡ ዘሎ ከዓ ናብኡ ቢሎም ፍቕሪ እዮም እኮ ነይሮም። ብራያ በላማጣ ዘሎ ናብ ቆቦ ቢሉ እሞ ይኸይድ፣ ፍቁራት እኮ እዮም እቶም ህዝቢ። ብቴምቤን ዘሎ ናብዞም ኣገው ኣቢሉ እሞ ይውረድ። እቲ ህዝቢ እኮ እንታይ እሞ ክብለክን እየ፣ ልዕሊ ማንም እኮ እዮም ዝፋቀሩ እቶም ኣብ ዶብ ዘለዉ። መንግስቲ እኮ እዩ ባኢስዎም። ስቲል ስጋብ ሕጂ ወላ ምስ ኤርትራ ዝነበረ ሲ ኣነ ብነብሰይ ኤርትራ ጀኖሳይድ ኣካይዳ፣ ረዲኹኒ፣ ጀኖሳይድ ኣካይዳ። ወላ ኣነ ፍርቂ ፍርቂ ዳ ይኹን እምበር ጀኖሳይድ ኣካይዳ እያ። ርኤ ብዓይነይ ማለት ኣለዉ እንዲዮም ድፉናት። ወላ ተጋሩ እውን ከለዉ ጀኖሳይድ ኣየካየደትን ዝብሉ ኣለዉ እኮ። ርኢኹም ዶኹም ብዓይንኩም ዝብሉ ኣለዉ። ማራ እኮ እዩ ዝገርመኒ ንዓይ። ኣነስ ርኤ ብዓይነይ ኣደ ትግራይ ክትበክሲ ካብ ህፃን ካብ ኣደ ትግራይ ሕቑፉ ኣውፂኦም ክቆልዑ ብዓይነይ ርኤ። ወላ ኣብዚ ይኹን ረዲኽኒ ግን ይብለክ ኣለኹ፣ ህዝቢ ከም ዝገበርካዮ ተጠዋይ እዩ። ረዲኽኒ ታዲያ ርጉም መንግስቲ ተመፂኡካ ግን ነንባዕልካ የባልዓካ። ስለዚ ንህዝቢ ዘይኮንና ወይ ነታ ባንዴራ ዘይኮንና ነብል ዘለና፣ ረዲኹኒ፣ ነቶም መንግስታት ነቶም ኣብ ስልጣን ዘለዉ ዓበይቶም እምበር ርኢናዮም ኢና። ነንባዕሎም ዝናኸሱ ነበሩ መራሕቲ ርኢናዮም ኢና። ህዝቢ ትግራይ ሲ ክፀንት ኣለዎ ልክዕ ከምዚ ታሪክ ናይ ኣውስትራልያ ዝብል ነበረ። እዚ ዳንኤል ክብረት እኮ ንበዓል ጀነራል ፃድቃን ሲ ከመይ ኢሉ ይቕበሎም ነሩ ርኢኹም ኢኹም። ኣብቲ ክሽልሞም ከሎ ኣብይ ኣሕመድ ሲ ዳንኤል ክብረት እንታይ ይገብር ነሩ? ንበዓል ጀነራል ፃድቃን ንዑ በዚ ሕለፉ ክብሎም ድንን ኢሉ ይሕልፎም ነሩ። ተረዲኹኒ? ስለዚ ዋ መራሕቲ ናብ ዘበሉኻ ኢኻ ተብል ያ። ሕጂ ተመሊስና ኣለና ኢትዮጵያ እንተኢሎም ኢና ኻ ክትብል ወላ ሓንቲ ትገብሮ ነገር የብልካን። ኣይኮናን ክትብል ተኾንካ ኻ ቀዲምካ ነቶም ቅድሚ ኣይኮናን ምባልካ ነቶም መራሕቲ ክትእልዮም ኣለካ። እዚኣ እያ ሓቂ። ስለዚ ተንኪ ኣሕዋት ልዕለኹም እኳ ኣፍልጦ የብለይን፣ ግን ናትካስ ንሓሳብ ጌርካ ተብል እንዳ ንኸምኡ እየ ኣቢለ። ንዕልል እስኪ ፍቅርተ ኣላ ዶ? ኣለኹ። ኣለኹ ድራየ። የቐንየልና ከዓ። ንዕልል እስኪ ተዛረባ እስኪ ገለገለ። ወድራየ ናተይ ናበለት እያ ዳኒተይ። ዳኒተይ መፅያ። የቐንየለይ ዳኒተይ ሓፍተይ፣ ብጣዕሚ ኢና ነኽብረኪ፣ ብጣዕሚ ኢና ንፈትወኪ። ክበርልና እስኪ። ሳባ ከ ተረዲእዋ ዶ? ተረዲእዋ ኾ እንዳያ ፅሕፍቲ ርእየ ነይረ እሞ ተኸዲንክያ እንዶ ኺዲ ትብለኪ ነይራ። ትኸይድ እንታይ ፀገም ኣለዎ? ኣነ ባድላ ከስፍያ ይብል ኣለኹ። ኣነ ኣይኮነለይን እምበር ይብለኪ ኣለኹ። ኣነ ኣይኮነለይ ኣብቲ መርሕነት ተዝመፅእ ነይረ ከም ቀዳማይ ሚኒስተር ወይ ከም ፕረዚደንት ኢትዮጵያን ምሓወስክዎን አንድ ኢትዮጵያ ምገበርክዋ ነይረ። እኮ በቃ እዎ እሞ ተረዲኽኒ ወይ ዳ እቲ ዓቕሚ ስለ ዘይብለይ ዳ እምበር አንድ ኢትዮጵያ ምገበርክዋ ተረዲኽኒ። መጀመርታ ኣነ ኣብዛ ቀርኒ ኣፍሪቃ እንታይ ከም ትካየድ ዘላ ንዓኽን ኣይርድአክን ንኸውን እዩ። ርድአክን እዩ ግን ንሕና ሓደ ምዃን ጥራይ እያ ተዋፃና። ኣይኮነን ዶ ንሕና እቲ ትግርኛ ትግራዋይ ሲ ይብለክ ኣለኹ። ተረዲኽኒ? ምስቲ ኣምሓራይ እውን ሓደ እንተኾይና እያ ከተዋፃና ትኽእል ካብዞም ከቢቦምና ዘለዉ። ተረዲኹም? ግን እዞም መራሕትና ይርድኦምን እዩ። ብምንታይ ዝርድኦም? ነንጅቦኦም ብጅቦኦም ጥራይ ዝርድኦም እሶም። ተረዲኽኒ? ብዛዕባ ሰብ ኣይግድሶምን። ብዛዕባ መፃኢ እንታይ እያ ክኸውን፣ ህዝቢ ኣብ ምንታይ ክባእ እዩ ዝኣቱ ዘሎ ኣይርድኦምን እዩ። ተረዲኹምኒ? እምበር ኣነ ኣንቲ ኢትዮጵያ ኢትዮጵያ ትቕድም ፍቕሪ ያሸንፋል ኢለ ሓንቲ ምገበርኳ ነይረ። እስኪ ሳቢ እንታይ ኢላ? ራዩማ ናይ ሽዋ ፍቅሪ ኣለካ ጉድ። ምስርና ኣነ ኣይኮንኩን ዘይሕሰብ። ማ ኢትዮጵያዊት ኢኻ ዘለኻ ዋላ ሕጂ ማለት እዩ። ኣነ ብእውነት ሕጂ ንዓኻ ክንመርፅ ኢና ወድኖ እኮ ወዲ ራያማ እግዚኣብሔር እንታይ ይፀዓኖ ክፍ ተዘብለና እና ብዝኾነ ግን ውዒሉ ሓዲሩ ሓደ ምዃኑ ኣይተርፈን እዩ። ንሕና ደግሞ ኣነ ኢትዮጵያዊት ምዃነ እየ ዝኣምን ዋላ ሕጂ ዋላ ፅባሕ ማለት እዩ። ከመይ ተልክኒ ካብኡ እየ ወፂአ ኢትዮጵያዊት እዩ ፓስፖርተይ ኢትዮጵያዊት ኩሉ ዋላ መታወቂያ ዘሎ ናይ ፓስፖርተይ ኢትዮጵያዊት ምዃኑ እዩ ማለት እዩ። እና ዋይ የቕሬታ እሞ ብዝኾነ ዳኒ ወይ ማዕረይ ኣደ ፍቕሪ ናተይ ሓላለይ ከመይ ውዒልክለይ? ደሓን ዲኺ? ይቕሬታ ናበልኩ እየ ዳንዋይ መዓረይ ናተይ ማለት እዩ። ብልቢ ጎንበስ ኢለ እዛ ናተይ። እና ከመይ ውዒልክለይ? ኣነ እኮ ኣይኣተኹን፣ ሰዓት 5 እኮ ሓሊፉ ኣብዚ ክማጎት ማለት እዩ። ብዝኾነ ግን ጸጋይ ናተይ ሓደ ናተይ። እዋ እንታይ ገይርና ወዲ ራያ ክቐትለና ዶ? ክቐትለና ዶ? ስምዒ ዶ ኣነ ሳቢ ክሓተኪ ማለት እዩ። እንድሕር ከምኡ ኸይድናሲ ንምዕባየ እየ እኮ የለን ዝበልኩ። ኦኬ፣ ምዕባየ ዳ ደቂሱ ዳኒተይ ስራሕ እኮ ይውዒሉ። ንጉ ስለ ዝተስእ ስራሕ ሎማዓንቲ ቀዳሚ ግን ስራሕ ይውዒሉ ማለት እዩ። ሕዚ እንታይ ክብለኪ ኣለኹ፣ ዋላ ተጋሩ ኮይኖም ንኣሕዋቶም ዝቐትሉ ብዙሓት እዮም ክነግረኪ ብግልፂ ማለት እዩ። ብግልፂ ንኣሕዋትና እስር ቤት ዘእትይዎም፣ ንኣሕዋትና ዝቐትልዎም ዋላ ተጋሩ ኮይኖም ክንደይ ነገራት ኣለዉ። ስለዚ ስኢልካ ንፖለቲካ ንሜዳ ንምውፃእ ተኮይኑ ኦኬ። ሳሚቲ ከይኮረኺ ንፅባሕ ኣርእስቲ ትኾነኪ ትኽእል እያ። ግንሲ ይብለኪ ተረዲኽኒ። ንሕና ኢትዮጵያውያን እመኑሉ እዚ ማለት እዩ። ንሕና ኢትዮጵያውያን ናትና መንግስታት ሲ ንዑ ኢሎም ተዋግኡ ኢሎም ተዋግኡ ኢሎም ኣዋጊኦም ኣዋጊኦም እንታይ ተሪፍነሎም? ደቅና ናብ በረኻ ተሪፎም ኣይኮነን ድዩ? ኣነ ከምዚ ክለዓል ከሎ ብጣዕሚ እየ ዝሓርቕ። ስለዚ እዚ ኣይግድሰናን እዩ። ንሕና ኢትዮጵያውያን ምዃንና ንኣምን ኢና። ዋላ ሕጂ ዋላ ፅባሕ ማለት እዩ። ምክንያቱ ኢትዮጵያ ካብ ዝኾን መዓልቲ ማለት እዩ። እንደ ሃገረ ትግራይ ዝብል ኣነ ኣይፈልጥን እየ ዋላ ሕጂ ማለት እዩ። ክነግረኪ ፅቡቅ ገይረ ክትፈልጡ እዮ። እሞ ንስኻትኩም ባንዳታት ብስር ባንዳታት ትብሊ ገለ ትብሊ ትኽእሊ ብዘየገድስ ማለት እዩ። ግን ሓንቲ ነገር ክነግረኪ፣ ዋላ ንባዕልኺ ሲልኺ ነብስኺ መሸወዲ ወይ ደሞ ንምምሰል ትዛረብ ትኽእሊ ኢኺ። ሓቂ ማለት እዩ። ጸጋ ደኣ እንታይ ኢላ ጽሒፋ? ንዓ እስኻ መርሓ ትኸውን ዶ ገለ ገለ ከምኡ ድዩ ዝረኣየኒ ዘሎ? ወላ ዓይነይ ቀዳመይቲ እመቤት ክትኸውን ኢላ እኮ እያ። እምበር ሓልያ ኣይኮነትን። እሳቶም ብዝኾነ ኣነ ክገድፈኩም እየ ማለት እዩ። ብሩኽ መዓልቲ ይግበረና። ብስራተይ ከመይ እያ ዘላ እዛ ሕክያ? ሕክያ ስቕ ኢላ ዘላ ዳኒተይ መዓረይ። ንዓና ትምልከተና ኣይኮነትን እያ፣ ግን እታ ባንዴራ ናይ ኢትዮጵያ ሲ ትግራዋይ ክሕዛ ዶ ይኽእል ወይስ ኣይክእልን እያ ነይሩ እቲ ሕቶ። ምክንያቱ ግን ንሕና እታ ባንዴራ ንሕዛ ግድን እዩ፣ ምክንያቱ ኢትዮጵያውያን ዘለና እስካብ ሕጂ ማለት እዩ። እና ካብ ዝግረሚ ኣነ ክንዲ ናይ ኢትዮጵያ ባንዴራ ዝፈትዎ የብለይን፣ ሓቂ ክዛረበኪ። ሓቂ ክዛረበኪ ማለት እዩ። ነቶም ኣሕዋቶም ዝቐትልዎም ባንዳታት ኢለኪ ውልክፍ። ኦኬ፣ ተረዲእኒ ኣሎ። ድሓር ደኣ ነዛ ብሓፍቲ እንታይ ክብለኪ፣ ማለት ሓቂ ተዛሪብካ፣ ሓቂ ኩሉ ግዜ ሓቂ እዩ። ሓቂ ጥዕምቲ እያ እና ሓቂ ተዛሪብና ክንኸይድ ማለት እዩ። ደሞ ድርጉሕ ደርጉሕ ጉሕ ይብል፣ ቶክ ተረግረግ ይብል ኣብርሽ ማለት እዩ። ዘይርስዕ ማለት እዩ። እቲ ሓቅስ ድሕሪ ኣውፂናዮ ፅቡቅ እዩ ማለት እዩ። ፍቅርተይ ኣይትሓዝኒ እስኪ እዛ ዕላል፣ ኣትሕዝኒ እስካዕ እዛ ዕላል ማለት እያ። ዳንወይ መዓረይ ኣዶ ፍቅሪ እንታይ ትብል መሲልኪ? ናይ ኢትዮጵያ ባንዴራ ሲ ተግራዋይ ክሕዛ ክኽእል ዶ ኣይክኽእልን እያ ትሕቶ። ንሕና ደሞ ክሕዛስ ይኽእል እዩ። ምክንያቱ ንሕና ኣነ ፓስፖርት ኣለኒ፣ ፓስፖርት ናይ ኢቃማይ መታወቂያይ ኢትዮጵያዊት እዩ ዝብል ዘሎ። ስለዚ ንሕና ንሕዘ ኢና ማለት እዩ። ኣብ ትግራይ ከይድካ ቤተክርስትያናት ኩሉ ተኸይንካ ንሳ ባንዴራ ሳ ዘይብላ ቅናት ኣደይ ማርያም ምናምን ድማ ግደፍ እሞ ንሳ ዘይብላ ቤተክርስትያን የላን፣ ገዳም ማለት እዩ። ከይድካ ክትርኢ ትኽእል ኢኻ። ስለዚ እዚ ዘይኮነ ሲልካ ወይ ንሜዳ ዘይኮነ እንድሕር ሓቂ ከይድና ማለት እዩ። ዘረባ ብዘይንዕፀው ወደሓንኩም ኩልኹም ማለት እዩ። ፍቅርተይ ደሓን ኣምሲ፣ ትቕፅል ተኾይኑ ክቐፅል ንስኺ ማለት እዩ። ወዲ ራያ እየ ኣቦ ወንበር። ትሕሽዮ ደኣ፣ ትሕሽዮ ደኣ፣ ክንዲ ኩሉ እንዲኺ ንስኺ ንበርልና ደኣ። ንስኺ ተሊኺ እኮ ኢና ንሕና ክንነብር ንኽእል። ዋይ፣ ዋይ። ስምዒ፣ ትግራወይቲ እኮ ሎሚ ኮነ ሓምሊ ኮነ ኣብ ስደት መንግስቲ ውዒ ስለ ዘይረኸብና እምበር፣ ኣደ ትግራወይቲ፣ ጓል ትግራወይቲ እኮ ክብርቲ እኮ እያ። ኣዴኽኒ እንታይ ደኣ መንግስቲ ስለ ዝሓመቐ ደኣ ስደት፣ ወዲ ስደት፣ ኣብ ስደት ንጠፍእ ኣለና እምበር፣ ጓል ትግራዋይን ኣደ ትግራዋይን ክብርቲ እያ። ዝኾነ ክንወርድ ኢና ማለት እዩ። ኩላህና እንተ ደኣ ትወርዲ ሃሊኺ ጸንሒ እንተ ኾንኪ ክንጸንሕ ኢና፣ ክትወርዲ ተኾንካ ክትወርዲ ኺ። እስኺ ኺ ሞተርና ትኾኒ ዘለኺ ማለት እዩ። እንታይ ደኣ ፍቅርተ ሰላም ደኣ ስቕ ኢላ ደኣ ኣይጠዓየትን ድያ? ኣለኹ፣ ስለ ዝገባሕፍኩ እዩ። ብዝኾነ ደሓን ገለ ሕቶታት ተልዩ እንተሓታተት፣ ተዘየልዩ ከዓ እዋ እንዘወር ከዓ ክንብል። ደሓን። ብስረይ ትኣቱ ዲኻ ሕጂ? ኣቲ ብስር ደኣ እሞ 24 ሰዓት ድያ? ኣንቲ ደቅስ እባ በልያ፣ ሕለይላ እባ። ዋ። እንታይ ኢና እሞ ንገብረልካ፣ ወዲ ረያ መዓር? ጓል ነዋይ። እንታይ 24 ሰዓት እንታይ ክገብረልኪ እዩ? ገንዘብ እኮ ድሕሪ ጥዕናኺ እኮ እዩ። ክኣቱ ዶ ስቕ ክብል? ዋ። ሕጂ እንታይ ይመስለኪ? ንስኺ ባዕልኺ እንዲኺ ትውስንዮ ናትኪ፣ ግን ከነማኽረኪ ከም ሓፍትና፣ ከም ንእሽቶ ሓፍትና፣ ከም ጓል ዓድና፣ ገንዘብ ድሕሪ ጥዕና እዩ። ጥዕና እንተልዩ ነቲ ገንዘብ የምፅኦ፣ ጥዕና እንተዘይሉ ኸዓ ገንዘብ ከም ዘይትምፅእ። ተረዲእክኒ? ስለዚ እያ ከፊተ ሱቕ ክብል ይቆፅረለይ እዩ ተብል እንተ ደኣ ኮንኩ ወላ ሓንቲ ፀገም እምበር የብሉን። ግን 24 ሰዓት እንተ ደኣ ኣብታ ቴሌፎን ኮንኪ ንዓይንኽን ዳሕራይ እስታ እዩ፣ ግን ዳቢስታ ኸዓ ትጥቀም ተኾንኪ ዝበለፀ ቤላ እዩ። ተረዲእክኒ? ኣይሰሓቅ፣ ቁም ነገር ኢና ንዛረበኪ ዘለና። ኖ፣ ኖ፣ ኣነ እኮ እየ ዝስሕቕ ዘለኹ፣ ኣነ ቁም ነገር ዝብል። ኖ፣ ብእውነት ሓደገኛ እዩ ንዓይንኻ። እንተ ደኣ 24 ሰዓት ከፊትካዮ ሱቕ ትብል ተኾንካ፣ እሱ ደኣ ይብላ ኣለኹ እንዳ ኣነስ። እንተ ደኣ ኣብያትኒ እያ፣ ገይረለይ። ግን ከቢድ እዩ። ተረዲእክኒ? ኣብ ምዕዋር ምብጻሕ ከም ዘሎ ፍለጣ። በዓል መን ሽሙ፣ ኣብዚ መን እያ ትብል? ስሙ ረሲዐዮ። ማዕረ ኣብ ምዕዋር በጺሖም ነይሮም፣ ተረዲእክኒ? ስለዚ እዚ ሓደገኛ እዩ፣ ጥንቅቕ በላ ንምባል እየ። ሕራይ ሽወዳየ። ንገረለይ፣ ኣብያትኒ ክምባል። ኣበይ እያ ዘላ? ብስር። ግን ናይ ክልቴኽን ድምፂ ሲ ጠቕላላ ክትፈላልዮ ዘይትኽእል። መናተይ ኩሉ እኮ እዩ ዝብለኒ ዶር ወዲ። ኖ፣ ናይ ብእውነት ናይ ክልቴኽን ድምፂ ክትፈላልዮ ዘይትኽእል በቃ። ማለት እቲኣ ብስር እቲኣ ፍቅርተ ስላሴ ኢልካ ክትፈላልዮ ዘይትኽእል በቃ። ማለት ኮይና። ትማሊ እንታይ ድልኒ ሓደ ትማሊ ብስር ያኒ ካሊእ ቀይርካ ኣቲኺ ዘለኺ። መናቱ ኢና ትብል ኣላ። ሞራያወቲ ይኾንክን፣ እቲኣ እኮ ጓል ዓጋመ እኮ እያ። ዋ። መሓዛ እያ፣ ጓል ዓደይ እያ እኮ ትብሊ ዘለኺ። እሞ ጓል ዓድኺ ተኾይና፣ መሓዛኺ ተኾይና፣ እቲኣ ዓጋመ እያ። ተረዲእክኒ? ራያወቲ ይኾንክን ማለት እዩ። ኣቦ እምበር። ጥራይ ብስጋ ባይ ሰቦ። እዋ። ብምንታይ ደኣ? ብእውነት ይገርመኒ እኮ፣ ኩሉ ሰብ እዩ ዝብለና። ኖ፣ ብእውነት ድምፅኽን መብዛሕትኡ ሰብ በቃ። ድምፅኽን ዳርጋ ሓደ እዩ በቃ። እዋይ፣ እንታይ ኢና ንገብሮ? ብፍላይ ማንታ። ብፍላይ ማንታ ኣብስር። እንታይ ደኣ ሳብኽ ኣላ ዶ ወላ እንታይ እያ? ኣፅቂጣ እኮ። ሳቢተይ ተረዲእዋ ዶ ይኸውን? እቲኣሲ ጠፊኣ ዶ? እመቤት ምስ ሰምዐት ዶ ጠፊኣ? ብኣገራ ከይፀሓፈት? ገዲፍናዮ እምበር። እ? ኣቦ እምበር እንድዒ። ጠፊኣ። ጸጊተ ኣለኺ ዶ? ጠፊኣ እኮ እመቤት ምስ ሰምዐት እኮ ብኣገራ ህልም ኢላ ከይዳ። ኣለኹ ትላለች። ኖ፣ ሕራይ ማለት ኣለኹ እንዳበለት። ዘለኹ እኮ። ተልኮ ድረየ? ነታ ሓንቲ ነታ ነበር ናይ ጓል ወሎ የለት ዘለኹ። ነታ ሓዳስ ጓል ወሎ እንዳላ። ጽሑፍ ዘይተንብቡ ትብለክ ኣላ፣ ኣንብብዎ እስከ። ኣነ እታ ቴሌፎነይሲ የጥፍኦ የምጽኦ፣ የጥፍኦ የምጽኦ እዩ ዘሎ። እንድዒ ገለ ኮይና ኣላ፣ ተረዲእክኒ? ጽሑፍ ዘይተንብብ። ሰበይተይ ኣበይ ጽሒፍኪ ዲኺ? እታ ከከብ ዘላታ ኣይኮንኩን ዘብል ዘለኹ። እታ ኮኮብ ዘላታ ኣይኮንኩን ዝብል ዘለኹ እያ። ኮኮብ። ኦይ፣ ኣታ ትሓልም እያ ዘላ። ካልእ ባንዴራ ደላ ኣብ ኢትዮጵያ ዳ፣ እታ ናይ ፋኖ እያ ትብል ዘላ እዚኣ ኸዓ። መን እዩ ናይ ፋኖ? ነታ ኮኾብ ዘይብላ፣ ነታ ቅናት ኣዴ ማርያም ትብላ ዘላ ብስር። ኣይኮነና። እ? ክንደይ ባንዴራ ዘሎ? እቶም ፋኖ ዝሕዝዋ ዘለዉ፣ እሳ የብላን፣ ኮኾብ የብላን። ተረዲኽኒ? ኮኾብ፣ ትግራዋይ ስለ ዝኾነ ዝገበረላ ኣይንሕዛን ኢና። እዚኣ እያ እታ ናይ ቀደም ናህና እዮም ዝብሉ። ከምዚ ንኣብነት፣ ኣቡነ ኣረጋዊ ትግራዋይ ዶ ገለ ኢሎም ምሽ ቤተክርስትያን የለን ዓዲ ኣምሓራ። ተረዲእኒ? ሕጂ ሃታ ባንዴራ ከዓ ነታ ኮኾብ እልዮም፣ እዚኣ ናይ ቀደም ናህና፣ እዚኣ ትግራዋይ ዝገበረላ እዩ ናህና እዮም ዝብሉ። ንስኺ ከዓ እንታይ ትብሊ ኣለኺ ብስር? ንሳ እንድያ እታ ቀንዲ ባንዴራ ደኣ ትብሊ ኣለኺ። ብኸመይ? ኖ፣ ተረዲኤኪ ኣለኹ ሳባ ሓፍተይ። ኣቲ ተዛረቢ እባ ብስር። ወየ ኣቦ እምበር። ንሳ ትብለኪ ዘላ ነታ ኮኾብ ዘይብላ ትብለኪ ኣላ። ኣነ ኮኾብ ዘለዎ ኣነ ሓንሳብ፣ ሓንሳብ፣ እታ ሕቶ ሕጂ ናባኺ እንድያ ትቕየር ዘላ ናብ በይንኺ። ቅናት ኣዴ ማርያም ኮኾብ ኣለዋ ድዩ? የብላን። እሞ እታ ናይ ፋኖ እኮ ክትብልና ዘለኺ ንስኺ። ብኸመይ መንገዲ ደኣ ንሳ ትብል ኣለኺ? ናይ ፋኖ ክንጠይቅ። መጀመርታ ኣብዚ ኣብይ ኣሕመድ ኣብ ዝመፀሉ፣ ኢህኣደግ ካብ ስልጣን ኣብ ዝወርደሉ እንታይ ዓይነት ዘረባታት ድዩ ነሩ? ባንዴራ ምሽ ኣብይ ኣሕመድ ይዛረብ ነሩ፣ እዚኣ ባንዴራ እዚኣ ክንቅይራ እንተደሊና ህዝቢ እንተኢሉ ክንቅይራ ንኽእል ኢና፣ ገለ መታ ገለ ኢሉ ይዛረብ ነሩ። እሞ ኣንቲ ባንዴራ ናይ ኢትዮጵያ ቅናት ኣዴ ማርያም ገለ ትብልና ደኣ ዘለኺ ደኣ? ባንዴራ ናይ ኢትዮጵያ ትብል እንተሊኺ ቅናት ኣዴ ማርያም ከዓ ኮኾብ የብላ። ናይ ኢትዮጵያ ባንዴራ ከዓ ኮኾብ ኣለዋ። ነየንትኺ ባንዴራ ደኣ ትብልና ዘለኺ? ወሪድና። ኮኾብ ደገለ ደኣ፣ ኮኾብ ኣይንደልን ኢና። ናይ መብርሃን ኮኾብ የብሉን። ዋ፣ ንስኺ ፋኖ ኸዋ። ዘይተፈለጥኪ ፋኖ። እንታይ ፋኖና? ዋ። እ? ብሓፂሩ ተረዲእና ትብልና ዘለኺ። ብሓፂሩ፣ ኣብ ዝኾነ ይኹን፣ ቅናት ኣዴ ማርያም ምሳይ ዝብል የለን እንዲ ተረዲእኽኒ። ቅናት ቅናት እዩ። ሕብሪ ኣይፈልዮን እዩ። ስለዚ እታ ትብልና ዘለኺ ናይ ፋኖ እያ ጌጋ ኣለኺ። ብዝኾነ ደሓን ንሳ ተመሊስኪ ከይድኪ ዝቆንጥቡኺ እምበር ኣይምሕሩኽን። ተጋሩ ዘይኮነ ዝቆንጥቡኺ እቶም ኦሮሞ እዮም ዝቆንጥቡኺ። ኦሮሞ ከዓ ኣይፈትውዋን እዮም ንዓ። ስለዚ ጥንቅቕ በሊ። ኣነሲ ባድላ ከስቲያ እየ ዝበልኩ ነታ ዘላ እምበር ነታ ንስኺ ትብልያ ዘለኺ ይኮንኩን። ንዓ እንተገረ ደኣ ክቆንጥቡኒ። ኣብ ትግራይ ከይበጻሕኩ ኣብ ዓዲ ኣምሓራ፣ ኣብ ዓዲ ኦሮሞ ክቆንጥቡኒ። ንምንታይ ዳ እሞ ባእሲ ዘሎ ዳ ኣምሓራን ስታይ እንዳ ኦሮሞ ትቕየርን እያ ብሉ፣ እቶም ኣምሓራ ከዓ ትቅየር ኣለዋ ዝብሉ ዳ እሞ ነይ ናይ ድዩ? ዝኾነ ደሓን ብስር ሓፍተይ ጻዕዳ ልባ፣ ልብኺ ጻዕዳ እንዲ ብእውነት። ብእውነት ዘይምፍላጥ እዩ ደሓን ጸገም ዝበሃል የብሉን ብስር ሓፍተይ። ተረዲእና ክለና መልሽሙ እውን ተረዲእካ ክትኸውን ተስፋ ንገብር ሳቢ። ሳቢተይ ተረዲእክ ዶ ይኸውን? ያ፣ ያ፣ ተረዲእዎ ኣሎ ደሓን። ተሓዋዊስካ ኣሎ ድራይ ኣይከኣል። ወይ ድምፂ ድዩ? እንታይ ክትሓወስ እንዳ እሞ ኣነ እኮ ልክዕ ኖ፣ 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 ኖ። ናይዚ ድምፂ እባ። ምስረ የለን። ኦሪደ እየ። ይደጋገም ኣሎ ማለት እዩ። ወሪደለሳ። እቲ ናትኪ ድምፅን ናታ ድምፅን። እወ። እወ፣ ፍሉጥ እኮ እዩ ከም ትወርድ ደኣ። ብዝኾነ እዚ እንተ ኢላ ናብኡ ቀልጢፉ እዩ ዝኸይድ። እወ፣ እንታይ ዝፀገም ወዲ ራየ፣ ንሕናሲ ዋላ ሓንቲ ንፈልጦ ተኣምር የብልናን። ብዛዕባ ባንዴራ ገለ ግን ንሕና ብዛዕባ ናይ ኣደይ ማርያም ኢና ንኸይድ። እኮ እዩ። እዚ ስለ እዚ ስለ ዝኾነ ደኣ እምበር። ብልቦናኽን ንስኽን ዓበይቲ ለባማት ምሁራት ደኣ እምበር ኣብቲ ዕድመ ግን ጌና ኣይበጻሕክንን፣ ንኣሽቱ ስለ ዝኾንክን። ስለዚ ብንእሽተኽን ከሎ እቲ ነገራት ስለ ዝሓለፈ ብዙሕ ኣየበልክናሉን። ተረዲእክናኒ? ከምኡ ስለ ዝኾነ እዩ እምበር መጀመርታ ኣብ ኣምሓሩን ኣብ ኦሮሞን ዘሎ ባእሲ መሬት ጥራይ ኣይኮነን፣ ወላ እቲ ባንዴራ እዩ። ትቀየር ኣይትቀየርን ንሳ ክትከውን እያ። እቲኣ ናይ ኣቦኹም ንህዝብና ዝቐተለት እያ ዶ እንታይ ዶ እንታይ ከምኡታት እዩ። ተረዲእክኒ? ስለዚ ሓቂ ክንኽን ዘይምፍላጥ ጸገም ኣለዎ ኸዓ። ንስኽን ከዓ እንትርፊ ንፋዓት ኢኽን ማለትሲ ሓደ ፖለቲከኛ ኮንካ ፖለቲከኛ ክትከውን ኣለካ። ሓደ ከዓ ሰሪሕካ በላዕ ኮንካ ሰሪሕካ በላዕ ክትኮን ኣለካ። ትርጉም ከዓ የብሉን በቃ። ተረዲእክኒ? ወላ እቲ ፖለቲከኛ ምኳንሲ ትርጉም የብሉን። ኣለዎ ባዕሉ፣ እቶም ምሁራት ባዕሎም ሒዞሞ ኣለዉ። ንዓና ብዙሕ ዘገድስ ኣይኮነን፣ ግን ከምዚ ወዲ ከምዚ ከ ኣሎ ንብለክን እቲ ዘበኣእሶም። ዝኾነ ርዱእ እዩ ንኩላህና ኣሕዋት። ርዱእ እዩ። ርዱእ እዩ፣ ንዓይ ርዱእ እዩ። ተረዲኡኪ ሳባ ሓፍትና ኸዓ ረዲእክኒ። ሳባስ ንዓኺ ይጠፍኣኪ እንድዩ፣ ንስኺሲ ፈላጥ ኢኺ፣ ዓባይ ኢኺ። ወላ እቲ ብዕድመኺ ደኣ ንእሽቶ ኹን እምበር፣ ስነ ሓሳብኪ ደሓን ኢኺ፣ ንፍዕቲ ኢኺ። ዝኾነ ተረዲኡኪ ኹን ተስፋ ንገብር። የቐንየልና ኣሕዋት፣ ኣኽለና እንዳበልና ኢና። እመቤት መፂኺ ዶ? ሃይ ወዲ ራየ። የላን። የላን። ወሪዳ ኣላ። ወሪዳ ኣላ። ኣቲ ንእመቤት እየ ዝብል ዘለኹ፣ ቀዳመይቲ እመቤት። ኣሃ፣ እመቤት እመቤት ኣላ እኮ። ኢትዮጵያ። እኔኹ ሕዚ ሳቢተይ ሳቢተይ እውን ተመሊስለይ እንዳበለት እያ። ያ፣ ያ። ታንክ ዩ፣ ታንክ ዩ። ኣሕዋት፣ የቐንየልና እንዳበልና ኢና። ኩላኹም ኣብ ዘለኹም ኣወዳትኩም ኣዋልድ ብጣዕሚ እንዳመስገና፣ ዘይንፈልጦ እንዳፈለጥክናና፣ ንስኽን ዘይትፈልጦ ከዓ ንሕና እንዳበልና፣ እቲ ነገራት እንዳበልካ እዩ፣ እንዳተረዳዳእካ እዩ ዝኸውን ዘለዎ። እንታይ ኮይኑ እወ፣ ናይ ብሓቂ። እንታይ ኮይኑ እንዳ ድምፂ ሕማቕ ኣሎ? ይደጋግም ኣሎ ማለት ድዩ? እስኻ ክትዛረብ ከለኻ ኣነ ሚት ክገብሮ ኣለኒ። I don't know እንዴ፣ ወላ ሰዓል እውን ሕዘኒ ኣሎ ክረምቲ እንዲ። እወ፣ ኣነ እወ፣ ኣነ ክዛረብ ከለኹ ስሚት ክትገብሮ ኣለካ። ንዓይ ግን ይደጋግም ኣሎ። ንዓይ ግን ናትኪ ዝደጋገም ዘሎ እምበር ናተይ ኣይደጋገምን ዘሎ። ናተይ ይደጋገም ኣሎ ብኣኺ ምሽ? እወ። እወ። ያ፣ ያ። እዛ ቴሌፎነይ እንታይ እያ ኮይና ጓለይ? ደሓን ዋላ ደሓን ዋላ ትማሊ ከምኡ ኢልኩም ነይርኩም። ምስ ብስራይ። ምስ ብስራይ። ያ፣ ያ። እወ፣ በዓል። ብዝኾነ ደሓን ብዝኾነ ደሓን ወዲ ራየ መዓረይ። እታ ቴሌፎን ከምዚ ከማይ ኣይጠዓየትን ዘላ። ደሓን። ብስረይቲ ኣትያ ሕጂ። ከይደ 4:30 ኮይኑ ንዓኽን እውን ይኣኽለክን ዕርፍ ወላ እንተበልኪ ብስራት እባ ቅድስተ ስላሴ። ዝኾነ ታንክ ዩ። እወ፣ ክዓጽ። እወ፣ ክዓጽ። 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 ያላ፣ ታንክ ዩ እንዳበልና ኢና ኣሕዋተይ፣ ኩላክን ኣብ ታሕቲ ዘለኽን። እመቤት ኣላ ዶ? ኣላ። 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 ድምፂ ሕማቕ ድምፂ ሕማቕ ኣላ። ሕማቕ ኣላ። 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 ድጃ ኾንኪ። ያላ በቃ፣ በቃ፣ ብሩኽ ለይቲ። ሕራይ ወዲ ሕራይ ወዲ ራየ መዓረይ፣ የቐንየልና ከዓኒ። ያላ ክወርድ። ባይ። እሺ። እሺ። እሺ፣ ኣቦ እምበረይ። ዋይ፣ በስመ ኣብ። ድምፂ፣ ድምፂ። ሚት። ሚት ሳቢተይ። ኣይ፣ ዋላ ትማሊ እኮ ከምኡ ነይሩ። ናይ ወዲ ራያ እያ ቴሌፎን ኣይጠዓየትን ዘላ። ኣይጠዓየትን ትብል ዳኒተይሲ። እና ሳቢተይ መዓረይ ብዙሕ እውን ዘይንፈልጦ ስለ ዝህሉ ንሕና በቃ በደይ ማርያም ጥራይ ኢና ንሕና ንኸይድ ኣለና ጓልነይ። ድሓር ከዓኒ ከምቲ ኩሉ ዝበልዎ እዩ ማለት እዩ እምበር እንታይ ከይፋኖ ወዲ ፋኖ ንሕና ንፈልጦ ዋላ ሓንቲ ተኣምር የብልናን ጓልነይ። እና ፍቅርተይ ድምፂ ሕማቕ ኣሎ። እወ እወ ዳኒተይ ሕማቕ ነይሩ ይበል ነይሩ ይምለስ ነይሩ ናብ ናተይ። ናተይ ኣይኮነን። ሕጂ ጽቡቕ ኣሎ ሓቀይ ናተይ። እወ ወይ ክሳይ ይበላል እንድሕር ሕጂ ጽቡቕ ኣሎ ግን ናይ ወዲ ራያ እዩ ነይሩ ዓንቶ ቴሌፎኑ ማለት እዩ። እንታይ ኢና ንገብሮ ጓለይ ድምፅና ሓደ ኮይኑ እምበር። ላይክ ኣይትረስዑ ኢኹም። ሳቢተይ ውልቅፍ ዳኒተይ ፀጊተይ እመቤት። ብስረይ ክትኣቱ እያ ሕጂ ዳኒተይ። እዛ ቆልዓ እዚኣ ከዓ ናብኡ ደቂሳ ትውዕል ማለት እዩ። ደሓን ንቐልዲ መፃወቲ እዩ እምበር ኩልና ኣሕዋት መፃወትቲ ኮንና እምበር። ወሳቢተይ ብምንታይ ክንፃወት እኮ ትብሊ ነይርኪ ኢኺ ዓንቶ። መፃወቲ ኢኺ እምበር ኣምፂእኽያ። ግን ፅቡቕ ፅቡቕ መፃወቲ ኣምፂእኺ ኣለኺ ደሓነይ። ወሪድና ንሕና እንዳ ምንታይ ተረኸበ ሳቢተይ መዓረይ። ወሪድና። ሕጂ ኣርባዕተ ሰባት መን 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 ኢኹም ዘለኹም? ላይክ ኣይትረስዑ ኢኹም። በሉ እንዳደቀስና እንዳደቀስና ፍቁራተይ ብሩኽ ለይቲ ንኹልኹም። ኣዝየ እየ ዝፈትወኩም ዘፍቅረኩምን። ከኔ የበረታችሁ አስቡኝ በጸሎታችሁ እያለች ነው ጸጊተይ። ጸሎት ቅዱሳን ጸሎት መብርሃነይ ኣይፈለኺ ጸጊተይ መዓረይ። ሕራይ ኩልኽን ከዓ ብሩኽ መዓልቲ። ዳኒተይ በቲ ንራኸብ። ሳቢተይ እውን ድሕር ተዘይደቂስኪ ማለት እዩ። ናብ ስረይ ንዓናይ ማለት እዩ። እንታይ መዓልቲ ሕጂ ከዓ ኣትያ ኣላ እምበር። ዋላ ሓንቲ ሰዓት ገይራ ትወፅእ ትኸውን እያ ሎምስ። ብሩኽ ሰንበት ከዓ። ሰላመይ እሺ ክብረተይ። ስመይ ከዓ ሒዝክያ ሳቢተይ። ሕራይ ጓልነይ ብሩኽ መዓልቲ ብሩኽ ሰንበት ይግበረልና። ጸጋይ ፍትውተይ ዝያዳይ ግናይ ሓፍተይ ናተይ ልዋም ለይቲ ፍትውትውትው እንዳበለት እያ ዳኒተይ። እንዳተጸበናኪ እኮ ኢና ነርና ናፊቕናኪ ብእውነት። ላዕሊ ዘሎ ኣንብብዮ ናይ ብስራተይ። ንዓኹም እኮ እዩ ዝኹሉ። ዳኒተይ ኣዶ ፍቅር፣ ፈለገይ ኣቦ ሓቂ፣ ሱራይ መስሓቂ፣ ፍሽኽታይ መኽሰብ፣ ወዲ ራያ ኩርዓት ዓዲ፣ ለባመይ መስተውዓሊ፣ ኣበሸይ ጎይታ ጠባይ ወዘተ እዚኦም ደስ ክብሉኒ። ፍቅርተይ እውን ኣለኪ ኢኺ። ጸጊተይ እውን መድሃኒተይ እውን ኣብኡ ኣሎ ማለት እዩ። ሳቢተይ እውን ኩልኽና ማለት እዩ። ናፍናቅናኪ መፂኺ ማለት እዩ። ምዕባይ ጥራይ ይቀሪ እምበር ዋላ ክያረይ መፂኡ ነይሩ ዓንተወይ። እሺ ፍቅርተይ ኣይፈላልየና ኣሕዋተይ። እሺ ሳቢተይ መዓረይ ኣሜን ኣሜን። ብእውነት ንሕና እቶም ኣብ ስደት ዘለና እቶም ንኣሽቱ ከምዚ ዘለና በቃ ንሕና ኢና ፍቕሪ እንተክል በቃ ብእውነት ነቲ ዝመፅእ ወለዶ ንሕና ኢና ፍቕሪ ንተክል ማለት እዩ። እቲ ዘሎ ህውከት ኩሉ ሓሊፉ ፅባሕ ንግሆ ፍቕሪ ፍቕሪ በቃ ብእውነት ኣምሓራይ የብሉ፣ ትግራዋይ የብሉ፣ ኤርትራዊ የብሉ፣ ኦሮሞታይ የብሉ፣ ብእውነት ካልእ የብሉ። ኣሽኳ እንደ ንሕናሲ ኣሜሪካዊ ዶ ገለ ዶ ዘይብሉ በቃ ኩሉ ሓደ ኮይንና ንኽንነብር ሕጂ ንፍቕሪ በቃ ንገስግስ ዘናተይ ማለት እዩ። ውላድና ወሊድና ድማ መውስቦና ኩሉ በቃ ብሩኽ ክኸውን። ብእውነት ኣነ እሱ እየ ዝብህግ። በቃ እዚ ኩሉ ነገር እዚ ፖለቲካ ዶ ገለ ዶ ምቅታል ዶ ምባኣስ ዶ ሓሊፉ ፅባሕ ንግሆ ንሕና በቃ ንሕና እቶም ወለዶ ብስደት ምሽ ኣለና፣ ሕማቕን ፅቡቕን ንርኢ ኣለና። ኩሉ ነገር ማለት እዩ ንሕና ኢና እንቕይሮ በቃ ኩሉ ነገር። ብእውነት ካብቲ ኩሉ ነገር ዘሎ ክፉእ ነገር ኣትሪፉና እግዚኣብሄር ሲ ንወለዶ ንኽንሕድስ ማለት እዩ። እና ዝናተይ ፈትወክን ዘኽብረክን ብሩኽ መዓልቲ። ዘይደቀስክን ናብ ብስረይ ንዓናይ እትድቅሳ ከዓኒ ደቃስክን ይባርኽ መድሃኔኣለም። ኣብ ስራሕክን ሓይሊ፣ ኣብ ድቃስክን ልዋም ዘለዎ ድቃስ ካብ ሕማቕ ሕልሚ ኣርሒቑ ጥዑም ድቃስ ይግበረልክን። እተን ትድቅሰን 2 ሰዓት 3 ሰዓት ክንዲ 8 ሰዓት ገይሩ እግዚኣብሔር ይባርኸልክን። እተን ንሰርሕ ከዓኒ ስራሕና ጉልበትና ይባርኽ እግዚኣብሔር ኣምላኽ። ብሩኽ መዓልቲ እናበልኪ ሳቢተይ፣ ዳኒተይ፣ ፀጊተይ ኩልኹም ታሕቲ ዘለኹም ማለት እዩ። ብስር ፍቅሪ ጥዑም ናይ ብሓቂ ትኽክል ሳቢተይ ማዓረይ። ፍቅርተይ ግደፍ ኣነስ ኣይተፃሓፍኩን። ኣጆኺ ደሓን ሳቢተይ። ብስር ንዘይራሕ ክንድቅስ እዎ ላይክ ዋላ ጌርክላ ጌርናላ ንድቅስ። ትማሊ እንድያ ደቂሳ ምድውል ተበልኩላ ብመሰንጀር ኣብያት ንምስማዕ ናደኺማ ዋእ። ፍቅርተይ ናተይ ፍቅሪ ጥዑም ሰሓቕ ሓላል ሕማም ፖለቲካ ኣሊና ንፋቐር ጥራሕ እምበር ንፍቕሪ ንዘምር። ናይ ብሓቂ ዳኒተይ ማዓረይ ኩሉ ከማኺ ተዝኸውን ብእውነት ኩሉ ከምቲ ንሕና ንደልዮ ተዝኸውን ድሓር ግን ክኸውን እዩ ከዓ ናይ ግድን ክኸውን እዩ ማለት እዩ። ኩሉ ፈትዮ ኣይኮነን ወይ ደኣ ጭንቂ ደኣ እምበር ንፍቕሪ ንዘምር፣ ንፍቕሪ ንዘምር፣ ንፍቕሪ ንዘምር። ብሩኽ መዓልቲ፣ ብሩኽ ሰንበት። ኣሜን ኣሜን። ፍቅርተይ ማዓረይ እግዚኣብሔር ሓፍተይ ናተይ። ኣሜን ዳኒተይ ማዓረይ። ንዕና ይበል ዳበሰር ንራኸብ። ሳቢተይ ብሩኽ መዓልቲ በናተይ ኩልኹም። የቐንየለይ ክብረት ይሃበለይ ከዓኒ።